እዚ 88.1 FM CKDU ካብ ሃሊፋክስ ዝመሓላለፍ ዘሎ ቃለ መጠይቕ ምስ ሓርበኛ ክፍለ ሪልአ ንሳልሳይ ግዜ እዩ። ምስጋና ንዓኹም ፍስሃ ወሰኖ። ደርሆነቆ፣ ነታ ደርሆነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። You are listening 88.1 FM CKDU, Voice of Eritrea, from Halifax, Canada. Our guest will be Redie Kifle for the third time, and the host is Naz Yemane. ደው ተበለ ጽላል ተወደበ ቁሪ። ገረቢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረቢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረቢኻ ወኪል ንባይቶ። ክቡራን ሰማዕትና፣ ደሓን ዶ ቀኒኹም? ተስፋ ይገብር ዝሓለፈ ክልተ ሰሙናት ገለጻ ናይ ሓርበኛ ረድኢ ክፍለ ተሓጒስኩምሉን ክትኮኑ። ሎሚ እውን ንሳልሳይ ግዜ ጋሻና ረድኢ ክፍለ ብተኸታታሊ ንክልተ ሰሙን ተመክሮኡ ገሊጹ ነይሩ እዩ። ሕጂ እውን ንሳልሳይ ግዜ ሒዝናዮ ንቐርብ። ሎሚ መደምደምታ ናይ መደብ ክኸውን ተስፋ ይገብር። ዝመጽእ ዘሎ ሰሙን ነጻ መደብ ኦፕን ማይክ ኮይኑ፣ ናይተን ዝሓለፈ ሰለስተ ሰሙን ገለጻ ብዝተፈላለየ ምኽንያት ክትኣትዉን ወይም ሕቶኹም ዘይተመለሰ ን3 ሰዓት ሓርበኛ ረድኢ ክፍለ ኮፍ ኢሉ ሕቶን ርእይቶን ክቕበል እዩ። ብመጀመርያ ንሓውና ረድኢ ክፍለ የቐንየልና ክብሎ ይደሊ። ብሕልፊ ብሕልፊ ነቲ 40 ዓመት ዝዓቀቦ ናቱ ታሪኽ ከምኡውን ናይ ሰውራ ታሪኽን ብድምፂ ኤርትራ መንገዲ ምግላጹ ምስጋናይ ወሰን ይብሉን። ብዙሓት ሰማዕትና ናይ ግርማይ ጠበቓ ታሪኽ፣ ሓርበኛ ግርማይ ጠበቓ ታሪኽ ናይ ተሓኤ ክሰምዑን ካብ ተመክሮኡ ክመሃሩን ብዙሓት ሰባት ይሓቱን ጻውዒት ይገብሩን ኣለዉ። ምንም እኳ ሕቶኹም ቅኑዕ እንተኾነ፣ ኣነ ንሓርበኛ ግርማይ ጠበቓ ብዙሕ ግዜ ደጋጊመ ሓቲተዮ እየ። ብኹነታት ጥዕና ምኽንያት ነዊሕ ክዛረብ ኣይክእልን እየ ዝብል መልሲ እዩ ዝህበኒ። ይኹን እምበር፣ ሕጂ እውን ደጊመ ይሓቶ። ድሕሪ ናይ ሓው ረድኢ መደብ ክህቦ፣ ከምኡ እውን ሓርበኛ ረድኢ ምስኡ ተሓባቢሩ ኮፍ ክብል ምዃኑ ገሊጹ ኣሎ። ረድኢ፣ ሰምዓኒ ዶ? ጽቡቕ ኣለኻ? ሰምዓካ ኣለኹ። ሓድሽ ምዕብልና ዘሎ፣ ምናልባት ኣብ ዋትስኣፕ ወይ ኣብ ስኒትና እንተ ደኣ ኣቲኹም፣ እቲ ንብዙሕ ግዜ ንሓምዮምን ንወቕሶምን ዝነበርና ደገፍቲ ናይ ህግደፍ ኣብ ሙሉእ ኤውሮጳ ዝርከቡ፣ ኣብዚ ሰዓት እዚ ንህዝቢ ኤርትራ ናይ ይቕረታ መግለጺ ሰዲዶም ኣለዉ። ኣብቲ ይቕረታ መግለጺ ከም ኣዘራርባኦም፣ ንሕና ደገፍቲ ናይ ህግደፍ ዝነበርና ኣብ ሙሉእ ኤውሮጳ እንርከብ፣ ነዊሕ ዓመታት ሓቂ መሲሉና በቲ ግጉይ ኣመራርሓ ተመሲጥና፣ ብዝሃቡና መምርሒ እንታይን ምንታይን ከይበልና፣ ንኣሕዋትና ደንበ ተቃወምቲ ዝነበሩ ክንጸርፍን ከነጓስጾምን ነዊሕ ዓመታት ኮይኑ እዩ። ሕጂ ግን እቲ ኩነታቱ ስለ ዝተረዳኣና፣ ንሙሉእ ህዝቢ ኤርትራ፣ ብሕልፊ ከኣ ነቶም ደንበ ተቃወምቲ ይቕረታ ንሓትት። ንሕና ኣብዚ ሰዓት እዚ ቅሩባት ኢና፣ ምስ ኣሕዋትና ኮይንና ነዚ ዘሎ ስርዓት ክንኣልዮ ይብሉ። ሓደ ካብ ጠለባቶም እቲ ኩሉ ህዝቢ ዝጠልቦ ዶብ ክሕንጸጽ ኣለዎ፣ እሱራትና ክፍትሑ ኣለዎም፣ ኣብይ ጣልቃ ኣብ ናይ ኤርትራ ኢድ ምእታው ከውጽእ ኣለዎ፣ ከምኡ እውን ቅዋም ኣብ ግብሪ ይውዓል ዝብል እዩ። ብዙሕ ይቕሬታ ዘድልዮ ኣይኮነን ኣሕዋት ጀጋኑ። ኣሚንኩምሉ ነቲ መድረኽ ብዙሕ ተቓሊስኩም፣ ንስኻትኩም ጥራይ ዘይኮነ ምሉእ ህዝቢ ኤርትራ ብናይ ኢሳያስ እከይ ተግባር ተጋግዩ እዩ። ንሕና ክንብለኩም ንኽእል ህጂ ኣሕዋት እንቋዕ ኣብ ልብኹም መለሰኩም። ዋላ እኳ ይቕረታኹም ቅቡል ይኹን ደኣ እምበር እንቋዕ ኣብ ልቦም መለሰኩም፣ ምሳኹም ምሳና ሓቢርኩም ንኽትሰርሑ ኸኣ ሓንጎፋይ ኢልና ንቕበለኩም። 88 ድምፂ ኤርትራ፣ ሃሊፋክስ ካናዳ። የቐንየለይ። ሰላም ረዲ። መርሓባ። ከመይ ትቐኒ? መርሓባ፣ ጽቡቕ። ከመይ ኣለኹም ንስኻትኩም? ኣማን ኣማን ኣለና። እምበኣር ኣብቲ ጉዳይና ክንኣቱ፣ እዚ ሕጂ ዝተዛረብክዎ ብዛዕባ ናይዞም ደገፍቲ ናይ ሻዕብያ ዝነበሩ፣ ምናልባት ኣብ ድሓር ክመጽእ ክኸውን ብናትካ ርእይቶ። ዝኾነ ኮይኑ ሕጂ ብመጀመርያ ንሓደ 5 10 ደቂቕ ዝኸውን ዕድል ክህበካ፣ ዝሓለፈ ክልተ ሰሙናት ዘይተዛረብናዮ ወይ ዝረሳዕናዮ ክዝረብ ኣለዎ ትብሎ ነገር ተደኣ ሃልዩ፣ እንሆ ሕጂ። ጽቡቕ እዩ። መጀመርያ ከምቲ ኩሉ ሻዕ ንብሎ ምስጋና የቕርብ ንማዝ የማነ፣ ተቐባሊ ኣጋይሽና፣ ዝርጋሐ ዜናታትና፣ ከምኡ ኩሎም ብጾትካ ድማ ንዓኻ ዝኣመሰሉ ኣብ ምሉእ ደንበ ተቃውሞ ዝርከቡ ከመስግን ይፈቱ። ከምኡ ኸኣ ንዮሃንስ ጸጋይ ድማ በቲ ዝገብሮ ዘሎ ምትሕብባር ምስ ኩሎም ሜድያታት፣ ምስ ኩሎም ኣጋይሽ ድማ ከመ ቅጽበት ድማ ተቐቢሉ እንዳዋፈረ ነቲ ኩሉ መልእኽትታት ድማ ዓቢ ምስጋና ይግብኦ። ከምኡ ድማ እቶም ተገዲሶም ዝመጹ ሰማዕቲ ኩላቶምን ኣበርክቶኦም ከኣ ድህቡ ብዝተፈላለየ መልክዓት፣ ዋላ ብሕቶ መልክዕ ይኹን፣ ዋላ ብርእይቶ መልክዕ ይኹን ከኣኒ ተገዲሶም ክመጹ ከለዉ ድማኒ ኣዝዩ ምስጋና ይግብኦም እዩ። ምኽንያቱ ሰማዒ ዘይብሉ መዳራይ ከም ተኸታልቲ ዘይብሉ መራሒ እዩ ክኸውን ማለት እዩ። ከምኡ ድማ እዩ ኮይኑ ዘሎ እቲ ናይ ዓድና መንግስቲ እንድሕር ርኢኹም ሕጂ ተኸተልቲ ዘይብሉ ስለ ዝኾነ መንግስትነቱ እንዳጠፍአ ይኸይድ ኣሎ። እቲ ኩሉ ምልክታት ድማ ከምዚ ሕጂ ክትሕብሮ ዝጸናሕካ እውን ንሰምዖ ኣለና ማለት እዩ። ንምዝዛም ዝኣክል እቲ ናይ ብቐዳማይ እንድሕር ኮይኑ፣ ገለ ቁሩብ ወዲ ሰብ ወይ ተጋደልቲ ተቓለስቲ ወይ ህዝቢ ኤርትራ ክፈልጥዎ ዝግብኦም ነገር እንታይ እዩ? ኣብቲ መወዳእትኡ ከመይ ኢሉ ተዛዚሙ እቲ ናይ ተሓኤ ኣብ ኮረኮን ታህዳይ ዳሕራይ ኣብ ራሳይ ኢልና ብሕጽር ዝበለ መገዲ ክንጠቕሶ እንድሕር ኮይንና እንታይ እዩ? ስለምንታይ ጀብሃ ሱዳን ኣትያ ፋሕፋሕ ኢላ? ካብ ሜዳስ ተደፊኣ ኣትያ። ተደፊእካ ኣቲኻ ደሓር ብድሕሪኡ ፋሕፋሕ ክትብል ድዩ ዘለካ? ስለምንታይ ተኣኪብካ ሓድነትካ ናይ ተሓኤ ሓድነት ኣረጋጊጽካ ዘይትቕጽል እንድሕር ኢልና ሕጂ ክነግረና ዝኽእል ነገር ኣሎ፣ ክንፍትሾ ኣለና። እሱ ድማ እንታይ እዩ? እቲ ኣስፊሐ ዝገለጽክዎ ሕማማት ኣብ ውሽጢ ተቐሚጡ ስለ ዝነበረ፣ ብዙሕ መልክዓት ክህልዎ ይኽእል እዩ። እስኻ ኢኻ ኣጋጊኻኒ፣ እስኺ ኢኺ ከምዚ ጌርክኒ፣ እስኻትኩም እዞም ከምዚ ዝኣመሰልኩም ጉጅለ ኢኹም ከምዚ ጌርኩም፣ እስኻትኩም ኢኹም ከምዚ ጌርኩም ድብል ነገራት ተሓቒኑ ናብ ፋሕ ጭንግራሕ ከም ንብል፣ ገሌና ንዓዲ ናብ ብቐጥታ ውድብና ደምሲስና፣ ጉጅለና ደምሲስና ወይ ገለ ደምሲስና፣ ናትና ዝነበረና ኩነታት ደምሲስና፣ ፖለቲካዊ ትሕዝቶና ደምሲስና ኣብቲ ስርዓት ከም ንሕወስ ገይሩና ንገሌና ማለት እዩ። ንገሌና ንራሳይ ገጽና ከም ንኸይድ ከምቲ ዓብደላ ዝገበሮ ገይሩና። ንገሌና ንሱዳንና ገጽና ከም ንኸይድ ብኡ ጌርና እውን ከም ንጠፍእ ኣብ ካልእ ዓለም ኮይንና ከም ንቃለስ ገይሩና። ንገሌና ድማ ንሸነኽ ኢትዮጵያ ገጽና ከም ንኸይድ ገይሩና። እዚ ኩሉ ፋሕፋሕ ከብለና ከሎ ብደይ ምኽንያት ኣይኮነን ማለት እዩ። ስለዚ እዚ ስለ ዝገለጽናዮ ጸቢቕና ቅድም ዝነበረና ሕማም ከም ኣብ ነንሓድሕድና ከም ንጎናፈጽ ስለ ዝገበረና ብተግባር ብፋሕ ጭንግራሕ ገሊጽናዮ ማለት እዩ። ኣብቲ ዓበይቲ ነገር ንምትኳር ዝኣክል ግን ዓብደላ ንባዕሉ ክኸይድ ከሎ ዝሰዓበ ሰዓበኒ ኢሉ ንራሳይ ክኸይድ ከሎ፣ ዋእ፣ ዝሰዓበ ሰዓበኒ ዶ በሃል እዩ ንሰራዊትካ፣ ንተጋደልትኻ? ስለዚ ሓደ ነገር ምኽንያት ኣለዎ ማለት እዩ። ንሱ እውን በቲ ዝኸይድ ነበረ ኣገባብ ኣካያድ ተሸኒፉ ኣትይዎ ኣሎ ማለት እዩ እምበር፣ ከም መርገጽ፣ ከም መትከል ነቲ ዋጋ ዕዳጋታት ዝቕበሎ ከም ዘይነበረ ኢኻ ኣናላይዝ ክትገብር። እዚ ናተይ ኣናሊሲስ እዩ። ሰብ ክሰማምዓሉ ክእል፣ ሰብ ከዓ ዘይክሰማምዓሉ ክእል ማለት እዩ። ብናተይ ግምት ግን ንሱ እቲ ሌፍት ዊንግ ናይ ዕዮ ማሕበር ስለ ዘሸነፎ ደኣ እዩ ከምኡ ገይሩ ሓሪቑ ኣይተዓወተን። ሻዕብያ ክጠፍኣሉ ደሊ ነይሩ ኣይኮነት፣ እቲ ጉዳይ ኣይሰለጠን። ስለዚ ሕርቃን ነይርዎ፣ እስኻትክን ኢኽን ኣጥቢስክና ንዝብል ናተይ ኣናሊሲስ እዩ ክደግም፣ እንደገና ክደግሞ ከይዱ ማለት እዩ። ሰዓበን ሰዓበን ኢሉ ነቶም መማኽርቱ ሒዙ ጥራይ ከይዱ ማለት እዩ። ስለዚ ነቲ ተሓኤ ዝብል ሽም እውን፣ ተሸኪምዎ ከይዱ፣ ናይ ኩላትና ከሎ ንዕኡ ጥራይ ገይርዎ ከይዱ ማለት እዩ። ስለዚ፣ ሓደ ልምዲ ኣሎ ኣብዚ ናይ ደንበ ምፍንጫል። እንታይ እዩ? ትፋናጨል እሞ ድሓር ነታ ዝነበረት ሽም ክትሕዛ ትደሊ፣ ንስኻ ንዓ ክትግብታ ትደሊ። እንተ ደኣ EPDP ነርካ፣ EPDP ንዓ ኩልኻ ክትብላ ትደሊ። እንተ ደኣ ካልእ ነርካ፣ ተሓኤ ነርካ፣ ተሓኤ ኢልካ ኩልኻ ክትሽከማ ትደሊ፣ ወይ ገለ ቅጽል ተእትወሉ ንዕኡ ገለ ማለት እዩ። ስለዚ ከይዱ ንሱ ኣብ ራሳያ ከይዱ ክመፁ ከሉ ንገዛእ ሰራዊቱ፣ ንገዛእ ተጋደልቱ ከይዓጠቕኩም ውፅኒ ዝብል፣ ፈነወ ዜና ክህብ ከሎ፣ እዚ ንባዕሉ ሓደ ተኣምራታዊ ዝኾነ ናይ ምፍልላይ እንታይ ዝበሃል እዩ ማለት እዩ። ድሮ ተፈልዩ፣ እዚኦም ካልኦት እዮም፣ ኣነ ከዓ ካሊእ እየ ዝብል መርገፂ ሒዙ ማለት እዩ። ስለዚ ዕዮ ማሕበር ንባዕላ እውን ሓደ ሽግር ኣብ ውሽጣ ነይርዋ ማለት እዩ። ብሸነኽ በዓል ዓብደላ ዘሎን ብሸነኽ በዓል ኣሕመድ ናስር ዘሎን ዝተፈላለየ መርገጻት ነይሩ። ግን ታክቲካሊ ኣብ ሻዕብያ ዝነበሮም ኣረኣእያ ብተዛማዲ ሓደ ስለ ዝነበረ ንሱ ክዕወት ስለ ዘይከኣለ ዳሕራይ ኣብቲ ባህርያዊ ምፍልላዮም ኣትዮም ማለት እዩ። እዚ እዩ። ደሓር ምስ መፁ ንሳቶም ኣብ ራሳይ ከይዓጠቅኩም ምስ መጾም ንሶም እንታይ ክገብሩ ነይሮም? ጌጋ ገይሮም። ዋ፣ ሰራዊት ሓርነት ደኣ ይዓጥቕ እምበር ኩሉ ሻዕ ምስ ዓጠቐ ኢሎም፣ ዕጥቆም ሒዞም እዮም ናብኡ ክቕፅሉ ቃልሲ እንድሕር ዝደልዩ ኮይኖም ሲ ጥራይ ኢዶም ደድሕሪ ዓብደላ ኣይኮኑን ክኸዱ ዘለዎም። ዕጥቆም ሒዞም ዝርካቡ ሒዞም ክኸዱ እዩ ነይርዎም ማለት እዩ። ከምኡ ገይሮም ከይዶም ነይሮም እንተትኾኑ ኣብ ሓደ ዘዋፅእ ዋጋ ዕዳጋ ማእተው ነይሮም። ብድሕሪኡ እኳ ዳሕራይ፣ መሬት ገዲፎሞ ንግዳማዊ ዓለም ምስ መፁ ኣብ ኪዳን እባ ኣብ ምሕዝነት እባ ኣብ ሓደ ክመፁ ዝኸኣሉስ ሽዑ እውን እምበኣር ኣብኡ ከለዉ ብገምገም ዓድና ከለዉ፣ ዋጋ ዕዳጋ ክገብሩ ምኽኣሉ እሞ ተሪሮም ተርኒዖም ሓድነቶም ሒዞም ምስቲ ኣነ ጥራይ ኢሉ ኣምባገነና ኮይኑ ዝቐጸለ ስርዓት እውን ዋጋ ዕዳጋ ክገብሩ፣ ናይ ግዜ ጉዳይ እንተደይ ኮይኑ ምኽኣሉ ነይሮም ማለት እዩ። ስለዚ እምበኣር ኣብዚ እውን ኩሎም ተጋግዮም፣ ዓብደላ እውን ተጋግዩ ማለት እዩ። ንገዛእ ሰራዊቱ ሰራዊት ኣይኮንካን ኢልዎ። ክንዲ ነቶም ሰራዊት ዝርኢ ነቶም መራሕቲ ርእዩ ማለት እዩ። ነቶም መቋየቕቱ ጥራይ ርእዩ ማለት እዩ። እቲ መስኪናይ ሰራዊት ግን እዚ ኩሉ ሓደጋታት ዝገጥሞ ክኢሉ። ደሓር ነቶም ዝሕረቕዎ ድማኒ ከምዛ G15 ገይርዎም ዘሎ ኢሳያስ ንዓኣቶም ከዓ ክንዲ እታ ቁፅሪ ከምታ ቀዳማይ ዝበልኳ ክንደዮም ክኾኑ እቲ ቁፅሮም፣ G ገለ ኢሉ ከዓ እሱ ግሩፕ ማለት እዩ። የእትይዎም ኣብኡ ማለት እዩ። ከከም ቃሕ ዝበሎ ከዓኒ በብግዚኡ ፈንይዎም ማለት እዩ። ስለዚ እቲ ሽግር እምበኣር ናይ ብሓቂ ከም ምዃኑ ክረጋግፀልካ ይኽእል እቲ ነገራት ማለት እዩ። እቲ ሽግር ናይ ዕዮ ማሕበር እምበኣር ናይ ብሓቂ ምዃኑ በዚ ድሒሩ ዝመፀ ነፀብራቓት እውን ክትግምቶ ትኽእል ኢኻ። ኣብ ሕቶ ምናልባት ከይነውሓና ከምፅእዎ ስለ ዝኽእሉ ንዳሕራይ ከነፅንሖ ንሱ ዝቕፅል ነገር እንተልዩ ግን ክትሓተኒ ትኽእል ኢኻ። ብዙሓት ሰባት ንዓብደላ እድሪስ ሃይማኖታዊ ወገናዊ ኣይኮነን ሃገራዊ ይብሉ። ርእይቶኻ ብዛዕባኡ ከመይ እዩ? ኣነ እውን እሰማምዓሉ እየ ነዚ ዘረባ እዚ። ዓብደላ ዲክቴተር እዩ እምበር፣ ብዛዕባ ምስልምና፣ ብዛዕባ ክርስትና፣ ብዛዕባ ዝኾነ ሃይማኖት ዝግድሶ ኣካል ኣይኮነን። ግን ዲክቴተር እዩ እንድሕር ኢልና፣ ክንሰማማዕ ንኽእል ኢና። ልክዕ ከም ኢሳያስ፣ ብማዕረ ዓቐን ኣይኮነን ምስ ኢሳያስ ንሃገሩ ዝሸይጥ ኣይኮነን። ኣነ ኣይኣምንን እየ ዓብደላ ንኤርትራ፣ ክሸጣ እዩ ዝብል ኣነ ኣብ ሓንጎለይ ዝኣቱ ነገር ኣይኮነን። ግን ዲክቴተር እዩ ንሱ፣ በዓል ስልጣን ኮይኑ ንኩሉ፣ ክገዝእ ከም ዝደሊ ግን እዚ 100% ኣነ ባዕለይ ይተኣማመነሉ እየ ማለት እዩ። ናተይ እሙንተ እዩ። እንተደይ ኮይኑ ግን ንሱ፣ ካልእ ጉዳያት ትገብር ኢልካ ኣይተብልኒ ኢኻ። ብዛዕባ ሃይማኖት ብፍላይ ዝበልካዮ ድማ ዲክቴተርስ ሃይማኖት የብሎምን። ጽሒፈዮ ነይረ ቅድሚ ሕጂ እውን። ዓዲ የብሎምን። ሳምታይምስ ብፍላይ ከም ኢሳያስ ክኾኑ ከለዉ ሓደ ሓደ ግዜ ማለት እዩ። እቶም ካልኦት ዓዲ ኣለዎም ግን ስልጣን ይደልዩ ማለት እዩ። ከም ኢሳያስ ግን ፍልይ ዝበለ ባህሪ ንሪኦ ዘለና ኣብዚ እንድዒ ንሕና ዘንበብናዮ መፅሓፍትን ዝረኣናዮ ኩነታት ናይ ዲክቴታተርን ኣብ ቀረባናን ኣብ ርሑቕን ዘለዉ ብዛዕባ ስልጣን እዮም እምበር ብዛዕባ ዓዶም፣ ምሻጥ፣ ክሳዕ ክንዲ እዚ ከምዚ ገይሮም ክሳይ ዘቃልዑ ንሃገር፣ ዘውድቑ ኣካላት ኣይኮኑን፣ ዝሸጡ ኣካላት ኣይኮኑን ማለት እዩ። ሃይማኖት ግን የብሎምን። ኢሳያስ እውን ሃይማኖት የብሉን። ኢሳያስ እሞ ከዓ ዓዲ እውን የብሉን። ፅሒፈ ነይረ ብዛዕባ እዚ፣ ኩሎም ዲክቴተራት ዓዲ የብሎምን ኢሳያስ ከ ትብል ፅሑፍ እውን ፅሒፈ ነይረ። ዓድታት እናጠቐስኩ ጸሎት ዲኹም ትብልዎ፣ ትግራይ ዲኹም ትብልዎ፣ መታሓት ዲኹም ክትብልዎ፣ ሳሓል ዲኹም ክትብልዎ፣ ገለ ዲኹም ክትብልዎ፣ ኣብ ኩሉ ከም ደየለ ዓዱ ስልጣን ከም ምዃኑ። ዲክቴተርስ ስልጣኖም፣ ዓዶም ስልጣን እዩ፣ ሃይማኖቶም ስልጣን እዩ። ንሃይማኖት እውን እኮ ከም ድላዮም ገይሮም እዮም ንህዝቢ ድመቓቐልዎ። እዚኦም እዚኦም ፍቀደሎም እዩ፣ እዚኦም እዚኦም ግን ኣይፍቀደሎም እዩ ድብሉ እዮም በዓል ኢሳያስ። ስለዚ ዓብደላ፣ ኣብ ሃይማኖት ግደስ እዩ ኣይብሎን እየ። ክምዝምዘሉ ከይኽእል ዶ? ክጥቀመሉ ንስልጣኑ ከይኽእል ዶ እንድሕር ኢሎም ግን እዎ ይኽእል ገይርዎ እዩ። ከዓ እዚ ንኣብነት ክንስለፍ ከለና ብቐዳማይ ገሊፀ እየ ነይረ። ደቂ ከበሳ በዚሖም፣ ክርስትያን በዚሖም ዝዓይነቱ እቲ በዓል ጃዕፈር ድመለሱና ካብ ረሃ ዓባይ መሊሶምና ዝበልኩኹም እዚ ዓይነት ዳሕራይ ኢና ንሕና ከነንብቦ ክኢልና እምበር ተውሳኺትና፣ ኣስላምን ክስታንን ዶ ወይ ገለ መታሕትን ከበሳን ዶ ኢልና ኣይተሰለፍናን። ብንጽህናና ኢና ተሰሊፍና። ፖለቲካ ደይምህረካ ነገር ስለ ዘየለ ግን ኣብቲ ተመክሮ እዚ ዓይነታት እዚ ከነንብቦ ክንፈልጦም ክኢልና ማለት እዩ። ስለዚ እቶም ዲክቴተራት ንሃይማኖት ንስልጣኖም ይጥቀሙሉ እዮም እምበር ንሱ፣ ብዛዕባ ሃይማኖት፣ ገዲስዎ፣ ኢለ ዝሓስቦ ነገር የብለይ። ኢሳያስ ኣፈወርቂ ካብዚ እከይ ተግባሩ ሕጂ ዝጋለጥ ዘሎ ገዲፉ ብትኽክል ብቕንዕና ዲሞክራሲያዊ ዝኾነ ኤርትራዊ ዝኾነት ሃገር መሪሑ ነይሩ ተዝኸውን እስኻ ወዲ ዓዲ ኣይኮንካ መበልካዮ ዶ? እምቧ፣ ከመይ ገይረ እንድሕሪ ቀዳማይ ነገር፣ ንሱ ይኮነን ክመርሕን ደይ ክመርሕን ኣብቲ ዓዲ ክመርሕን ደይ ክመርሕን እንድሕር ኮይኑ ህዝቢ እዩ ንዑ ስልጣን ክህቦ ዘለዎ ማለት እዩ። ክመርሕን ደይ ክመርሕን እንድሕር ኮይኑ እተን ዝነበራ፣ ውድባት ይንኣሳ ይዕበያ፣ ብዘየገድስ ኣነ ውድብ እየ ኢለን ኣነ ክወዳደር እኽእል እየ ኣይኮነን ዶ ውድብ ሲ ውልቀ ሰብ እውን እኮ ኢንዲቪጅዋልስ ክወዳደሩ እዮም። ከም ተራ ሰብ ኮይኖም ወዳደሩ እዮም ኣብዚ ግዳማዊ ዓለም እንድሕር ርኢኹሞ። እሞ እቲ ዘራርባይ፣ ረድኢ ኣዘራርባይ ዘሎ ብዘየገድስ ንሱ ኣብ መሪሕነት ትምጻእ ይወዳደር ብዝኾነ ይኹን ነገር እንተ ደኣ ኣብ መሪሕነት መጺኡ ዋላ ብህዝቢ ተመሪጹ ይኹን ወይ ከምዚ ሕጂ ዝመጾ ብውድበ ተመሪጹ እሞ ቁኑዕ ስራሕ እንተ ደኣ ክሰርሕ ጀሚሩ ንስኻ ኣይወዲ ዓድን ኢኻ ኤርትራዊ ኣይኮንካን ክንብሎ ምኽኣልና ዶ? ኣይብሎን። ስለምንታይ ይብሎ? እንድሕር ብቕኑዕ ንኤርትራ ዘገልግላ ኮይኑ በቲ ኤርትራ ትደልዮ መንገዲ ብዲሞክራሲያዊ መንገዲ እንድሕሪ፣ ድመላለስ ኮይኑ ብዲሞክራሲያዊ መንገዲ እንድሕሪ ስልጣን ሒዙ፣ ተማእዚዙ ነቲ ሕጊ ድኸይድ ድሕር ኮይኑ፣ እንታይ ወዲ ዓዲ ጥራይ ዳ ኩሉ ዝገበሮ ኣበርክቶታት ኣብ ግምት ክኣቱ ኣለዎ እምበር ግን፣ ኢሳያስ ብኣንጻሩ እዩ ትገብር ማለት እዩ። ብኣንጻሩ እዩ ትገብር። ጀጋኑ ናትና ኣይኮነን ዘገድሶ። ጀጋኑ ናይ ዓዲ ሃገር ናይ በዓል ፑቲን ወዲ ፑቲን እዩ ዘገድሶ። ንሕና ንፑቲን እንታይ ንፈልጦም ከም በዓል ፑቲን ዳመሰሉ ሓወልቲ ተገብረሉ፣ መዘክር ተገብረሉ ጅግና ናይ ኤርትራዊ ኣሎ ድዩ? ኦኬ። ብዓይኒ ኢሳያስ ዋላ ሓንቲ የለን። መን ይፈቒዱሉ ኸ ንፑቲን ከ እንታዋይ ፑቲን ኢልካ ንህዝቢ ኤርትራ እንድሕር ሓቲትካስ፣ 99% ዶ ይፈልጥዎ እዮም? ኦኬ። ኣብ ገለ ገለ ሰባት ንመደምደምታ ክንገብራ እዚኣ ጥፍኣት ናይ ጀብሃ ዓብደላ እድሪስን መልኣከ ተኽለን ይብሉ። ብዛዕባ እዚ እንታይ ርእይቶ ኣለካ? ዓብደላ እድሪስን መልኣከ ተኽለን፣ ብዙሕ ፍልልይ ዘለዎም እዮም። መልኣከ ተኽለ ክንዲ ዓብደላ እድሪስ ስልጣን ዝነበሮ ኣካል ኣይኮነን። እንተነበሮ እውን ዓቐናዊ ነይሩ እምበር ክንድቲ ክብደት ናይ ዓብደላ እድሪስ ኣይነበረን ማለት እዩ። ዓብደላ እድሪስ ምናልባት ነቲ ሰውራ ናቱ ገይሩ እውን ይሪኦ ኸውን እዩ። ምኽንያቱ፣ በዓል እድሪስ ዓወተ ስለ ዝጀመርዎ፣ ፍልይ ዝበለ፣ ኣምባገነንነት፣ ሓበንነት ናትና እዩ ድብል ስምዒታት፣ እውን፣ ከይተረፈ ዘጠቓልል ስምዒት ክህልዎ ይኽእል እዩ። መልኣከ፣ ጅግና ተዋጋኢ እዩ። ብርቱዕ ፖለቲካዊ ግን ኣይኮነን። ምኽንያቱ፣ መልኣከ ንባዕሉ፣ ወተሃደራዊ ብቕዓት ኣለዎ፣ ግን፣ ዝኣኽሎ መጠኑ ትምህርቲ እውን ከቃልሶ ዝኽእል ኣለዎ፣ ግን ስማርት ኣይኮነን። እቲ ስማርት ኣይኮነን ዘብለን ዘሎ ምኽንያት እንታይ እዩ? ከም ተዋጋኣይ መጠን ሓደ ንባህሪ ናይ ዓብደላ ክፈልጥ ነይርዎ፣ ክርዳእ ነይርዎ። እንድሕር ንባህሪ ዓብደላ ክርዳእ ክኢሉ ድማኒ ሰራዊት ዕጢቑ ክኸይድ ምኽኣለ ከምቲ ዓንተ ወይ ዝበልናዮ ማለት እዩ። ተዘይኮይኑ ግን መልኣከ፣ ምስ ዓብደላ ከተወዳደሮ ትኽእል ሰብ ኣይኮነን። ካልኣይ ድማ፣ መልኣከ ንዓብደላ፣ ስጉምቲ ክወስደሉ ከሎ ብቐጥታ ይኹን ብተዘዋዋሪ መንገዲ እንታይ እዩ ኢልና እንድሕር ክንትርጉሞ ኮይንና፣ ብቕዓት ናይ በዓል መልኣከ ስለ ዝፈልጥ እዩ። ወተሃደራዊ መራሒ ክኸውን ስለ ዝኽእል፣ ክወዳደሮ ስለ ዝኽእል፣ ምናልባት እንድሕር ተፈናጪለ ፋሕፋሕ ኢላ፣ ከምቲ ዝረኣናያ ጀብሃ ፋሕፋሕ ኢላ፣ ካብቶም ክዓብዩ ዝኽእሉ ብወተሃደራዊ መንገዲ ሓደ ካብኣቶም መራሒ ክኸውን ይኽእል እሞ፣ ንዓይ ክወዳደረኒ ይኽእል እዩ ኢሉ እዩ ከምኡ ገይሩ። ነዚ ነገር እዚ ካብኡ ንላዕሊ ክንትንትኖ እንድሕር ኮይንና፣ ንዓብደላ ናብኡ፣ መልኣከ ናብኡ ክተርፍ ከሎ ብራሳይ፣ ብድሕሪኡ ነቲ ንዕኡ ዝቐተለ ኣካል እውን ከምቲ ዝብልዎ ኣብ ማእከል ዓዲ ንኣምን ረሺንዎ እዩ ኢሳያስ ብናቱ ተላኣኽቲ ገይሩ ማለት እዩ። እዚ እንታይ ንክገብር ማለት እዩ? ነቲ ፖለቲካል ሲትዌሽን ናይ ምፍልላይ ናይ ዓድና መሊሱ ከረሓሕቆ ማለት እዩ። እቲ ህዝቢ ከበሳ ደሎ፣ ብፍላይ ከዓ ህዝቢ ዓንሰባ ደሎ ኣንጻር ጀብሃ ጠጠው ክብል ማለት እዩ። እዚ ድማ ኣብ ፖለቲካ ነስተባህለሉ ዘለና ጉዳይ እዩ፣ እንድሕሪ ንከታተል ኮይንና ማለት እየ። ተደይ ኮይኑ ዓብደላን መልኣከን ኢሳያስን ዓይንን ሓመድን እዮም። እዚ እውን ጽሒፈዮ እየ ኣነ ከም ስርዓት። ምኽንያቱ እቲ ኢሳያስ ዝወሰዶ ስጉምቲ ግን ነዚ ነገር እዚ ከረሓሕቕ ከበላሹ እዩ። ቅድሚኡ ዝነበረ ኣብ ታሪኽ ከይኣኽለና ንዕኡ ወሲኹሉ ማለት እዩ። ቀደም ሸውዓተ ደቂ ዓንሰባ መይቶም ዝበሃል ኣሎ። ንሕና ዘይወፈርናሉ ዝነበርና ግዜ ቀደም ማለት እዩ። እንደገና ንከምዚ ዝኣመሰለ ነገር ድማ ንኢሳያስ ከቋስል ድማ ድሉው ስለ ዝኾነ ፈዳይ ሕነ እያ። ንምልእቲ ሃገር ደጥፍእ ሰብኣይሲ ፈዳይ ሕነ ናይ ህዝቢ ዓንሰባ ኮይኑ ክቐርብ ክትሪኦ ከለኻ ብጣዕሚ እንድሕሪ ፖለቲካሊ ኣስተብሂልካሉ ዘሕዝን፣ ከመይ ገይሮም ከም ዝፃወቱልና ብድሕረትና፣ በዓል ኢሳያስ ክነግረና ዝኽእል መፅሓፍ እዩ ማለት እዩ። ስለዚ ብሓቂ ኢሳያስ ነቲ ንመልኣከ ሰብ ተኩሱ ዝቐተሎ ኣይደንቲፋይ ገይርዎ ማለት ድዩ? እብሉ እወ፣ ከምኡ እብሉ። ምናልባት ዝፈልጡ እውን ክጠቕስዎ ይኽእሉ እዮም። ኣብዚ ምናልባት እውን ብገለ ቀጥታ ዘይኮነስ ብገለ ሓበሬታ ዋላ ግርማይ ጠበቓ እውን ርእይቶ ክህበሉ እኽእል ይመስለኒ። ኦኬ። ካብ ዝዓመቑ መንገዲ ዋላ ክስቶ እዩ፣ ክስቶ እዩ ከምዚ ተደይበለ ካብ ናተይ ዝያዳ ብዝኾነ መንገዲ ምናልባት ሓበሬታ ክህልዎ ይኽእል ይኸውን። ምኽንያቱ በዓል ግርማይ ጠበቓ ከምኦም ዝኣመሰሉ ኣብ ቤት ማእሰርቲ ካብ ነዊሕ ሒዞም ስርዓት ናይ ጀብሃ ዝነበሩ ኣብ ሰምበል ኹን፣ ኣብ ኣለም በቃ ኹን፣ ኣብ ዓዲ ዃላ ኹን፣ ኣብ ገለ ኹን ዝተኣስሩ እቶም ናይ ቀደም መዛኑናን ወላ እውን ምዕባይና ዝኾኑን ዘለዉ እዚኣቶም ብቐሊል ክግመቱ ዘለዎም ኣይኮኑን። ድሕሪ ተዛሪቦም ታሪኽ ክነግሩ ክእሉ እዮም። ዝያዳ ዝፈልጥዎ እቲ ኢንትሪግስ ናይ ስርዕ ናይ ጀብሃታት ይኹን ገለ ኹን እውን ስለ ዘሎ፣ እዚኣቶም ኣነ ዋላ ይሕፀር እምበር ክቐርቡ ኣለዎም በሃልቲ እየ ማለት እዩ። እንታይ ማለት እዩ እዚ? ንሕና ከምቲ ዓንተወይ ዝበልኮ ኩሉ ሻዕ ድብሎ እንዳተመላላእና ኢና ነቲ ሓቅነት ክንበፅሖ ንኽእል እምበር ብናይ ዝተወሰኑ ሰባት ዘረባ ጥራይ ጌርና ክንጓዓዝ ዘዋፅኣና ኣይኮነን። ውህላል ናይ ኩላትና እናተደመረ፣ እናተደመረ፣ እናተደመረ ነቶም ዝፀምቁ ኣካላት እውን ክጥዕሞም ይኽእል ማለት እዩ። ኣነ ዘቕርቦ ሓደ ሸነኽ ዝህቦ ሓበሬታ፣ ካልእ ዝህቦ ሓደ ሓበሬታ፣ ካልእ ዝህቦ ሓደ ሓበሬታ፣ ነዚታት እዮም ሽዑ ኣዋሲቦም እቶም ሎጂክ እንዳውፅኡ ትርጉም ክህብዎ ዝኽእሉ ኣካላት እውን ክህልዉ ይኽእሉ ንብድሕሪ ሕጂ እቶም ድሕሪና ዝመፁ ኦኬ። ማለት እዩ። ክቡራን ሰማዕትና፣ እቲ ናይ ጀብሃ ታሪኽ ሕሉፍ ኣብዚ ክንድምድሞ ኢና። ውንዞፍ ዝኾነ ኣብ ህሉው ኩነታት ኣቲና ስለ ዝነበርና ናብኡ ገጽና ክንኣቱ ኢና። ዝሓለፈ ሰሙን ሓው ረድኢ ብዛዕባ ኣብይ ኣብ ናይ ኤርትራ ጉዳይ ኢዱ ምእታዉ ተዘራሪብና ነርና። እቲ ኢዱ ኣእትይሉ ንዝሎ ዘለና እዛ ሕጂ ዑስማን ክደርፋ ዝጸንሐ ከተማ ምጽዋዕ፣ ካብ ምጽዋዕ ንዓሰብ ዝወስድ ናይ ሓጺን መርበብ፣ ናይ ሓጺን ናይ ባቡር መንገዲ ማለት እዩ። ካብ ኢማራት ብ8 ቢልዮን ዝውድእ ናይ ፓይፕላይን መስርሒ ንቤንዚና ንኣዲስ ኣበባ ዘእቱ፣ ካብ ባጽዕ ጀሚሩ ንኣዲስ ኣበባ ዘእቱ ተፈራሪሙሉ። ነዚ ዝተፈራረመ ኸዓ ኣብይ ናይ ኢትዮጵያ ጠቕላይ ሚኒስትር እዩ። እቲ ዝፍረም ዘሎ ጉዳይ ግን ናይ ኤርትራ ጉዳይ እዩ። ባጽዕ ኤርትራ እዩ። እንተ ደኣ ደልዮም መንገዲ ባቡር እንተ ደኣ ተሰሪሑ ብባጽዕ ንትግራይ ጎኒ ገዲፎም ብዓሰብ ገይሮም እንተ ደኣ ክኸዱ ኮይኖም ስጋዕ ሳሒታ ናህና መሬት እዩ። ህዝቢ መንግስቲ ኤርትራ እዩ ክፍርመሉ ዝግብኦ ነይሩ። ናይ ዓሰብ እውን ካባና ጀሚሩ ስለ ዝብገስ ስጋዕቲ ናህና መሬት ዘለዎ መንግስቲ ኤርትራ ክፍርመሉ ክዋገየሉ ንግባእ ነይሩ። ይኹን እምበር ባዕዳዊ እዩ ነዚ ዝፍርሞን ዝፈራረመሉን ዘሎ። በዚ ጉዳይ እዚ መሸጣ እዩ እዚ እናልዒልና ነርና። ገለገለ ሰባት ነቲ ናይ መሸጣ ትርጉም ብሸርፊን ቅርሽን 50ን እንዳገበርካ ዝግዛእ ኮይኑ ይርድኦም ይኸውን። መሸጣ ግን ዝተፈላለየ ዓይነት እዩ። ንዓይ ሓደራ እንተ ደኣ ሂብኩምኒ፣ ሓደራይ እንተ ደኣ ጠሊመኩም ሸይጠኩም ማለት እዩ። ንዓይ ኣቐምጠለይ ዝበልካኒ ገንዘብ እንተበሊዐዮ ኣነ ሸይጠካ ማለት እዩ። ኣነ ብዘይፈልጦ ጉዳይ ንዓኻ ሓስየ ኣብ ቤት ማእሰርቲ ተእትየካ ሸይጠካ ማለት እዩ። መሸጣ ከምዚ ብዕራይ ገዚእካ ትገዝኦ ጥራይ ኣይኮነን፣ ብዙሕ ዓይነት መንገዲ ኣለዎ። ነዚኣ ቁሩብ ጀሚርካ ነርካ፣ ኣስፊሕካ ዶ ክትገልጸልና ምኽኣልካ ሓው ረዲ? እሺ፣ ጽቡቕ። ከምዚ ዝበልካዮ መሸጣ ብዙሕ ብዙሕ እንድዩ። ማለት ኮራፕሽን ብዙሕ እዩ። ናይ ገንዘብ ኮራፕሽን ኣሎ፣ ፖለቲካል ኮራፕሽን ኣሎ። ንህዝብኻ ከም ህዝቢ ገንዘቡ ጥራይ ዘይኮነስ ቁሩብ ድምጽኻ ዓብ ኣብላ። ንህዝብኻ ገንዘቡ ንብረቱ ጥራይ ዘይኮነስ ንዕኡ እውን ትሸጦ ማለት እዩ። ዝተፈላለየ እቲ መሸጣ ዲግሪ ኣለዎ ማለት እዩ። ዋላ እዚ ናይ ኩሊት ንብሎ፣ ናይ ገለ ንብሎ፣ ናይ ገለ፣ እዚ ኩሉ ነገራት ማለት እዩ መሸጣ እዩ ንባዕሉ። ግን ሃገር ምሻጥ ብዓቢኡ ግን እቲ ዝለዓለ እዩ ማለት እዩ። ሃገር ምሻጥ እንድሕር ኮይኑ እቲ ህዝብን እቲ መሬትን ብምሉኡ ትውፍዮ ኣለኻ፣ ትሸጦ ኣለኻ ማለት እዩ። እዋ፣ ቀደምሲ ሓደ ግዜ እዞም ውራጌ ተዛረብቲ እዮም ይብልዎምሲ፣ እቲ መንግስቲ ሃይለ ስላሴ ዝነበረ ኤርትራ ትሸጥም ኣትለወጥም ገለ ይብል ነይሩ። ውራጌ ድማ ነጋዶ ስለ ዝኾኑ፣ ትርፊ ካላት ለምን ኣትሸጥም ኢሎም ተዛሪቦም ይበሃል። ስለዚ ትርፊ ስለ ዝረኽበሉ ንኢሳያስ ማለት እዩ፣ ንዓና ሸጠና ኣሎ ማለት እዩ። ትርፊ ናቱ ድማ ካብቲ ዘለዎ ሃለዋት ከምልጥ፣ ምኽንያቱ ኣነ I am 100% sure ብናተይ ዕግበት፣ ኢሳያስ ዕድመ ዘለዎ ኣይኮነን። ኣይኮነን ከምዚ ዝኣመሰለ መትሓዚ ዘይብሉ ዲክቴተር፣ ዋላ እቶም መትሓዚ ዘለዎም ንሃገሮም ዝፈትዉ ዲክቴተራት እውን ዕድመ ይሃለዎም። ኣብ ድእቶ ኣትዮም እዮም፣ ድእሰር ተኣሲሩ፣ ድቕየድ ተቐይዱ፣ ድኽሰስ ተኸሲሱ እዩ። ስለዚ ኢሳያስ በዚ ዝኸዶ ዘሎ መንገዲ ሸይጡና ኣይሸጠናን ድብሉ ክህልዉ ይኽእሉ እዮም። ንሕና ግን ከም ዝሸጠና ኢና ንፈልጥ። ሃገርናን ነብስናን ዶብናን መሬትናን ከም ዝሸጠና ኢና ንፈልጥ። ንሕና ንፈልጦ ሓደ ነጻ ሃገር ናይ ንግዲ ዝምድና ገይሩ ደኣዩ ክነባበር ዝኽእል ምስ ካልኦት ሃገራት ሃገሩ ጠጠው ኣቢሉ እምበሪ ሃገሩ ከም ደየላ ገይሩ ካልኦት ዝወዓዓሉላ ወይ ድማ ብግህዶ ካብኡ ንላዕሊ እሞ እንታይ ኢና ክንሰምዕ ሂበኩም ኣለኹ ዝብል በዓል ስልጣን ኣብ ዓለም ርኢና ኣይንፈልጥን ኢልና ደጋጊምና ተዛሪብና ኢና። ብዙሕ ኣነ ናብኡታት ክምለስ እውን ኣይደልን እየ። ዌስት ኦፍ ታይም ስለ ዝኾነ ማለት እዩ። ብዙሓት እውን ትሰማምዑ መስለኒ። ምኽንያቱ ቅድሚ ሕጂ እውን ከም በዓል ዘካርያስ ከም በዓል መን ኢኻ ትብሎ ተዛሪብኩም ኢኹም። እእትዉና ቀልጢፍኩም ናብቲ እዋናዊ ጉዳያት እውን ኢልኩም ኢኹም። ግን ባይታ ክኾነና ኢልና ኢና እምበር ሓቅኹም ኢኹም ንስኻትኩም እውን። ስለዚ እዚ ናይ ኢሳያስ ጉዕዞ ዝኸይድ ዘሎ እዚ ውዕላት ናይ ኢማራት ከምዚ ክትብሎ ዝጸናሕካ መገዲ ባቡር ድዩ ክንደይ ዓቐብ ዘይጠረጠጠ ኣድጊ ኢልና እንዲና፣ ክንደይ እሞ ለማልሞ ዘይተሰርሐ፣ ክንደይ ተከዘ መንገዲ ዘይተሰርሐ፣ ክንደይ እዚ ኩሉ ልቢ ትግራይ ናይ ከረን ዘይተሰርሐ፣ ክንደይ እሞ እዚ ኩሉ መንጉዳታት፣ ክንደይ 29 ታነልስ ንባጽዕ ዘይተሰርሐ፣ ክንደይ መገዲ ባቡር፣ ክንደይ ጽርግያ፣ ክንደይ ነገር እሞ እዩ ዘይተሰርሐ። እሞ ጥልያን ንዓና ዶ ወሲዶምና? ቁሩብ ኣእምሮ ክንገብር ከድልየና ይመስለኒ። ናይ ገዛእቲ ሓይልታት ኣሰራርሓን ዝወድቆ መዓርፎን እንታይ ከም ምዃኑ ክንርኢ ኣለና ኢልና እኮ ኢና ደጋጊምና። ከም በዓል መሶሊንን ከም በዓል ሂትለርን ኣምባገነናት ነይሮም ድዮም? ግን ጠፊኦም። ክንደይ ጽርግያ እኮ እዮም ሰሪሖም። እዚ ኩሉ ሃይወይስ ናይ ጀርመን እኮ ሂትለር እዩ ሰሪሕዎ። ኣብ ዓለም መወዳድርቲ ዘይብሉ ሃይወይስ ሂትለር እዩ ሰሪሕዎ እኮ። ንጥቕሙ ክብል ሰሪሕዎ። እቲ ጽርግያ ኣሎ፣ እቲ ሂትለር የለን። ስለዚ እዚ ዝሰርሕዎ ዘለዉ ጽርግያ መገዲ ባቡር ክህሉ እዩ። ከምቲ ደድልየና ጌርና ክንጥቀመሉ ኢና ንሕና ኤርትራውያን ዋላ ኢትዮጵያውያን ከኣ ምሳና ኮይኖም ማለት እዩ። በቲ ደድልየና ከከም ሃገርና። ሕጂ እኮ ንሕና ጥራይ ኣይኮንናን ንዛረብ ዘለና። ኣምሓሩ ባዕሎም እውን ሕጂ ኣምሓሩ ባዕሎም ኢትዮጵያውያን ባዕሎም እውን እዚ ነገር እዚ ዘዋፅእ ኣይኮነን። ኤርትራ ሃገር እያ፣ ኣሕዋት ምዃንና ዝኽልክለና የለን። ብንግድን ብገለን ተዛሚድና ናትና እሞ ዝያዳ ኣለዎ፣ ምስ ኤርትራን ኢትዮጵያን ሕውነትና ዝያዳ ኣለዎ ካብ ናይ ካልእ። ግን ባንዴራናን ሃገርናን ሒዝና እምበር ካርታ ቀይርና ኣይኮነን ኢሎም ባዕሎም ይዛረቡ ኣለዉ። ዋላ እታ ሌተስት ሕታም ኣብ ኣሰና ዘላትኩም እውን ንሳ እያ። እንድሕሪ ነዚ ሕቶ እዚ ክንምልሶ ንደሊ ኮይንና። ስለዚ እዞም ዕብዳን እዩ ኢሎሞ፣ ካርታ ምቕያር ዶ ገለ ምግባር ዶ ማበድ ነው ኢሎም፣ ምዕባድ እዩ ኢሎም። ስለዚ ይዓብዱ ስለ ዘለዉ ንሕና ካብ ዕብዳን ወፃእ ኣብ ዝኾነ መንገዲ ንዕቡዳት ክንኣስር ክንበቅዕ ኣለና ማለት እዩ። እቲ ስጉምቲ ድማ ሓፂር እዩ፣ ቀረባ ግዜ ክኸውን እዩ ኣነ እብለኩም ኣለኹ። ምኽንያቱ ህዝቢ ተወፂዑ ኣይነብርን እዩ ንዘለኣለም፣ ግን መስርሕ ኣለዎ ንኹሉ ብምኽንያት ማለት እዩ። ንሕና ንኢሳያስ ከነውድቖ ክነውሕድ እዩ ክሓፅር እንድሕር ኮይኑ እቲ ምኽንያታት ፅቡቕ ጌርና ክንርድኦ ግበኣና እምበር ኣብ ነንሓድሕድና እዚኦም ከምዚ ስለ ዝገበሩ እዮም፣ እዚኦም ከምዚ ዝገበሩ እዮም። ሕጂ ንሕና እንድሕር ርኢናዮ ብዙሕ ሸነኻት ናትና ናዝ ወይ ኩልኹም ሰማዕቲ እንታይ ክንብል ንኽእል ኢና? ጀጋኑና ሕጂ በብቃሕ ዝበለና ነምፅኦም ኣለና። በበቲ ናትና ዝንባሌና ገሌና ናይ ውድባትና ዝነበሩ ከም ዝያዳ ጀጋኑ ጌርና ንዝክሮም ዓመት ዓመት ሴክታርያን ብዝኾነ መንገዲ እምበር ሃገራዊ ብዝኾነ መንገዲ ከማን ነቕርቦም የለናን። ካብዚ እውን ነፃ ንወፃሉ መንገዲ ክንገብር ኢና። ኣብ ሃገራውነትና እንድሕሪ ተሰማሚዕና ኣብታ ንብላ ዘለና ኣባት ነገር ዝበልኩዋ ኣብታ ቀንዲ ነገር ማለት እዩ፣ ኣብታ ጭብጢ ነዚ ስርዓት እዚ ምቕያር፣ ሕግታትካ ምትካል፣ ሽዑ ኩሉ እቲ ሕቶታት ክምለስ ከም ምዃኑ ደጋጊምና ተዛሪብና ኢና እሞ እዚኦም ኣብ ዝበፅሕዎ የብሎምን። እቲ ፅርግያ ከምቲ ዝበልክዎ ናትና ክኸውን እዩ፣ እቲ መገዲ ባቡር ናትና ክኸውን እዩ። እቶም ዝተወዓዓሉ ከዓ ክጠፍኡ እዮም። ምኽንያቱ በዓል ስዑድያ እንድሕር ኮይነን እቲ ዝለዓለ ድሑር መሳፍንታዊ ኣገባብ ኣካያይዳ እዩ። በዓል ኢማራት ተኮይኖም ብሃብቲ እምበር ድሑር ዝኾነ መሳፍንታዊ ኣካያድ ዘለዎም ኣካላት እዮም። ኩሎም እቶም ንዓና ዝዕምፅፁና እቶም ዓበይቲ ዝበሃሉ ሃፀያውያን ድማ ናይ ቀደም ፀላእትናን ሰብ ሽጣራን እዮም። ባዕሎም እውን መስኪሮም እዮም እኮ ኤርትራ ሲ ከምቲ ግቡእ ሃገር ክትከውን ነይርዋ ኢሎም እኮ እዮም ኣሜሪካ፣ መን ሽሙ እቲ ኣሜሪካዊ ኣብቲ እዋን ዝተዛረበ? ከምቲ ግቡእ ኤርትራ ሃገር እያ ክትከውን ነይርዋ ከምተን ካልኦት ኣፍሪቃታት፣ ግን ንረብሓ ኣሜሪካ ኣይኮነን ኢሎም ብግህዶ ባዕሎም ተዛሪቦም እዮም። ሓያላት ስለ ዝኾኑ ክንገጥሞም ኣይከኣልናን። ግን ብመድረኹ መፂኡ ድማ እቲ ዝግበር ዝገበርና ህዝቢ ስለ ዝኾንና ሕጂ እውን ናትና ናትና ክኸውን እዩ፣ ናይ ኢትዮጵያ ናይ ኢትዮጵያ ክኸውን እዩ፣ ናይ ሱዳን ናይ ሱዳን ክኸውን እዩ። እዚ ኩሉ ድማ ንዕኡ ዘሰማምዖ ጉርብትና እንዳገበረ ሕውነቱ ዝሕልወሉ መንገዲ ክህሉ እዩ። ህዝቢ ክሳብ ሕጂ ካብ ሕውነቱ ኣይለቐቐን። መንግስታት ግን ንሕውነት የባላሽዉ ስለ ዘለዉ መደብ ናይ በዓል ኣብይ ትርጉም የብሉን። ኢሳያስ ከዓኒ ስቴትስማን ኣይኮነን ኢለ ገሊፀ ነይረ ብቐዳማይ። ምኽንያቱ ብሃገር ኣይኮነን ዝዛረብ፣ ባይታ ባይታ ብውድባዊ መንገዲ እዩ ዝዛረብ። ኣብይ ብውድባዊ መንገዲ እዩ ዝኸይድ ዘሎ፣ ኢሳያስ ከዓ ብውድባዊ መንገዲ እዩ ዝኸይድ ዘሎ እምበር ኣብ ማእከል ኢትዮጵያ ሌላን ጉለላን ጌርካ ናይ ዲፕሎማሲ ርክክብ ክትገብር ኣይትኽእልን ኢኻ ኢሳያስን ኣብይን ኮንካ። እዚ ትኽክል ዘይኮነ ኣገባብ፣ ሃገራዊ ዝኾነ ኣገባባ ርክክባት ስለ ዘይኮነ ትርጉም የብሉን በሃሊ እያ ከይነውሓና። ክንደጋግሞ ንኽእል ንኸውን ኣብ ዝተፈላለየ ሕቶታት። ተስፋ ገብር ሰሚዕካዮ ክትከውን። ኣነ ኣብ ቮይስ ሰሚዐዮ፣ ዝሓለፈ ሰሙን የማነ ማንኪ ደገፍቲ ይግደፍ ኣኼባ ብስካይፕ ገይሩሎም ነይሩ። ኣብ ዘረብኡ ሰራዊት ምጥያስ ዝበሃል የለን፣ የግዳስ ኣብ ናይ ሃገር ልምዓት ወፈራ ክዋፈሩ እዮም። ሓደ። ካልኣይቲ፣ ኢትዮጵያን ኤርትራን ብኢኮኖሚን ሚሊታሪን ናይ ሓባር ስትራተጂ ኣውፅኤን ክሰርሓ እየን። ሲ፣ ዶብ ኣይክሕንፀፅን እዩ ክሳብ ወታደራውን ኢኮኖሚያውን ንምዕብል። ዲ፣ ቅዋም ኣይትርጎምን እዩ፣ እዚ ሓሸውየ ናይ ተቃውሞ ጉዳይ እዩ ይብል። ብዛዕባ እዚ ርእይቶኻ ሰሚዕካዮ እንተኮይንካ። እወ፣ ግን ማለት ሲ ንኹለን ተጠቓልለን እኮ እታ ቅድም ዝበላ እዛ ላስት ዝበልካያ ሕጂ እዛ ናይ ቅዋም ሓሻዊ፣ ናይ ውድባት ሓሸዊ የለን ትብል እያ ማለት እዩ። ንኹለን ሲ ንሳ ተጠቓልለን እያ። እንድሕር ናይ ውድባት ሓሸውየ ዘየለ ኮይኑ፣ ሓሸውየ ማለት መቸም ሕጂ በቲ ቁኑዕ ትርጉም ክትርጉሞ ማለት ሲ ናይ ፓርቲታት ምንቅስቃስ ናይ ፓርትታት ቅድድም፣ ናይ ፓርትታት ላዕልን ታሕትን ኢልና ንውሰዶ እሞ ፖለቲካዊ ክኸውን እቲ ዘረባና። እሱ ናይ ኣሽካዕላል ዘረባ እንድዩ ገይሩ ተዛሪቦ፣ ናይ ውድባት ሓሸውየ የለን፣ ጓይላ ኣጻወታ ከም ዘለዋ ገለ መለ ስቕ ኢልካ፣ ኣደ ብርሃለይ ገለ መለ ብላ ከም ዘለዋ ገይሩ ወስደን ኣሎ። ከላግጽ ከሎ እዩ። ኢሳያስ፣ ካብ ፖለቲካዊ ዘረብኡ ናይ ኣሽካዕላል ዘረብኡ በዝሕ። እንድሕር ኩሉ ርኢኹሞ ማለት እዩ። ኩሉ ምጽኦ ዋላ እቲ ንሱ ዝዛረቦ ኮሚታት እዩ ማለት እዩ። ስለዚ ሓደ መራሒ ሃገር ዲፕሎማት ክኸውን ኣለዎ፣ ፖለቲሻን ክኸውን ኣለዎ፣ ኦል ቲንግስ እዚ ኩሉ ከጠቓልል ኣለዎ። ስለዚ እቲ ዘረብኡ ጽፉፍ ምስ ፖለቲካ ተተሓሓዘ፣ ምስ ሃገር ተተሓሓዘ እዩ ክኸውን ዘለዎ እምበር ምስ ናይ ቡና ቤት ናይ እንዳ ሻሂ ዘረባታት፣ ምስ ኣዕሩኽትና ኮፍ ኢልና ክንዕልል ከለና ንብሎ ቃላት ከምዚ ዝዓይነቱ ዝውንጭፍ ሰብኣይ እዩ እዚ ሰብ እዚ። ስለዚ ናይ ውድባት ሓሸውየ የለን ኢሉ፣ ናይ ፖለቲካ ሓሸውየ የለን፣ ናይ ፖለቲካ ቁርቁስ የለን ማለቱ እዩ። ፓርትታት ኣይክህልዋን እየን። ኣነ ጥራሕ እየ ድህሉ ይብለና ኣሎ። ነጊሩና እዩ ንሱ። ንሕና ንሰምዕ ዲና ኣይንሰምዕን እዩ ትሕቶ እምበር፣ ንሱ ነጊሩና እዩ 10 ግዜ። ኣነ፣ ኣነ እየ ኢሉና እዩ። ንዓይ ኣብዚ ዘምጽኣኒ ሰብ የለን ኢሉና እዩ። ብምሉእ እቲ እሱ ዝበሎ ኣነ ዘርዚረ፣ ኣብ ጁላይ ብቐዳማይ እውን ጠቒሰልኩም ነይረ። ክትደግምዎ ትኽእሉ ኢኹም፣ ንዑ እንድሕር ደሊኹም፣ ኣብ ኣሰና ዝበልክዎ፣ ኣይ ስታንድ፣ ኣነ ኣብቲ ናተይ ዝበልክዎ ክሳብ ሕጂ ዝተቐየረ ነገር የብሉን። እቲ ሚዛን ዝሃብክዎ ሽዑ ሕጂ እውን እህቦ ኣለኹ ማለት እዩ። እንደገና ህዝቢ ንኽሰምዕ ደጋጊምካ ክትዛረብ እንተደይ ኮይኑ፣ ዋላ ሓንቲ፣ ሓንሳእ ዲፋይን ጌርካ፣ "This is dictator, we need democracy." ኣብ መንጎ ዲሞክራሲን ኣብ መንጎ ዲክቴተርን ዘሎ ግርጭት ከመይ ጌርካ እዩ ዝፍታሕ ኢልካ ምስ ወሰንካ፣ ካብኡ የማን ጸጋም ነቕ ክትብል የብልካን ጥራይ። ስለዚ፣ ክጣየሱ እዮም። ናበይ ከጣየሶም? ድላዩ ባዕሉ ድዩ ስቕ ኢሉ ዘጣየሶም? ከምታ ዝገብራ ዘሎ ናይ ዲክቴተር ጠባይ እዩ። ተደልየ ኣብዚ ሕረሱ ክብሎም እዩ። የዕጽዶም እኮ እዩ። ቅድሚ ሕጂ እውን እኮ ግራት ዕጸዱ፣ ነቶም ወተሃደራት እኮ እዚ ግበሩ፣ እዚ ኹዓቱ እኮ እዩ ድብሎም እኮ፣ ናብቲ ቃሕ ድበሎ እኮ እዩ ድወስዶም። ጥራይ ወተሃደራት እኮ ኣይኮኑን። ጥራይ ናይ ምክልኻል ሓይልታት እኮ ኣይኮኑን እኮ። ኩሉ ነገር ንሱ ዝለኣኾም እኮ እዮም ዝገብሩ ማለት እዩ። ጽንሕ ኢሎም ድማ በብተራ ይእሰሩን ይጠፍኡን ይስደዱን ማለት እዩ። ናብ ሳዋ ኺዱ ተኢሎም ኣብ ሳዋ ወስዶም ክንደይ መበል ክንዲ ዝዙር ዶ መበል ከምዚ ዶ እንዳበለ ወስዶም። ሕጂ ኸኣ እዛ ትብላ ዘለኻ ይብል ኣሎ ማለት እዩ። ስለዚ ኢሳያስ ድብሎ፣ ካብታ ዝተበገሰላ፣ ብፍላይ ካብታ ዝጸላእናዮ፣ ቅድምሲ ኩላትና ኣይንፈልጦን ኔርና እስከ ንበል። እቶም ንፈልጦ ንፈልጦ ኔርና፣ እቶም ዘይንፈልጦ ከኣ ኣይንፈልጦን ኔርና። ካብዛ ዝፈለጥናዮን ነጀውሲ እንታይ ዝተቐየረ ነገር ረኺብኩምሉ? ብጀካ ድላዩ ክገብርን፣ ክዓጹን ክኸፍትን፣ ማዕጾ ከፍት፣ ዶብ ከፍት፣ ዶብ ዓጹ፣ ዶብ የድሊ ብል፣ ዶብ ኣየድልን ብል። እዚ እኮ ጸሓይ ትዕረብ ኢሉ እኮ ብቐዳማይ ኢለኩም ዘይበልኩኹምን እንድዒ። ዋላ ጸሓይ ትዕረብ እምበር ካብ ባድመ እኮ ትሕት ምባል የለን ኢሉ። ግን እታ ጸሓይ በሪቓ ኸኣ እናሃልካ እንዳ በሪቓ ተልካ እንታይ ክብል እዩ? መንበረኸ ኢልዋ ይብለካ ኢሳያስ። Because he says whatever he wants. እቲ ቃሕ ዝበሎ ደለዮ እዩ ዝገብር። ንሕና ግን እቲ ንዓና ዘድልየና ዘሎ ሃጓፍ ዘሎ ኣብ ማእከልና ዘሎ ንዕኡ ከነማልእ ክንበቅዕ ኣለና። ከምቲ ዓንተወይ ዝበልክዎ ሴክታርያን ብዝኾነ መንገዲ ኣይኮናን ክንከይድ ዘለና። ንሃገራዊ ብዝኾነ መንገዲ ክንከይድ ኣለና። ኩሉ ቅዋምና ክምልሾ እዩ። ኩሉ እቲ ሃገራዊ ባይቶና ፓርላማና ክምልሾ እዩ። ኩሉ ንዕኡ ነረክቦ፣ ንዕኡ ከነምጽእ ንቃለስ። ሽዑ እቶም ሃገራውያን በዓላት ድዮም፣ ዋላ ስታቱቶሪ ሆሊዴይስ ድዮም፣ ዋላ ናይተን ፕሮቪንስስ ዲና ክንገብረን፣ ዋላ እንታይ ኢና ክንገብረን፣ ናተን በዓላት ናተን ክገብራ እየን። እቲ ናይ ሙሉእ ሃገር ከ ኣየኖት እዮም እቶም በዓላት ክኾኑ? ሕጂ እኮ ንሕና ኣብ ደይ በጻሕናዮ ንካትዖ ብዙሕ ኣሎ። 30፣ 40፣ 50% ኣብ ደይ በጻሕናዮ ንካትዖ ነገራት ስለ ዘሎ፣ ነዚ ዳሕራይ ክንካትዖን ዳሕራይ ክንዘራረበሉን ስልጣን ናይ ባይቶና ክገብሮ ዘለዎን ጉዳያት ንዕኡ እንዳረከብና፣ ንሕና ከመይ ጌርና ተቐራሪብና ንኸይድ እምበር፣ ንዓይ ባሻይ፣ ሎሚ እንድሕር መይተ ኣነ፣ ናይ ባሻይ ዓመት ድሞቶ ኢልኩም ንዓይ ከተኽብሩለይ፣ ነቲ ሓደ ዓርከይ ድማ፣ ንዓመታ ድማ ናይ መበል 2 ዓመቱ ድሞተ ኢልኩም፣ ዝተሰውአ ኢልኩም፣ I'm sorry በቲ ገለገለ ቃላት ድጋገዮ ማለት እዩ፣ ተሰዊኦም ንኽብል እየ፣ ድማ ንዕኡ ከተኽብሩሉ፣ ዳሕራይ ነቲ ሓደ ክትገብሩሉ፣ how many ዓመታት ኢና ከነኽብር? ነዚኦም ኩሎም ዝጥርንፍ ግን መዓልቲ ሓርበኛ ድዩ፣ መዓልቲ ስውኣት ድዩ ኢሉ እቲ ባይቶና ዘጽደቖ ስታቱተሪ ሆሊዴይስ ጌርና፣ ሓወልቲ ሰሪሕና ከነኽብረሎም ኢና ማለት እዩ። እተን ስቴትስ ናትና ድማ ነናተን፣ ንኣብነት ኣብዚ ኣነ ዘለኹ ሕጂ፣ ብሪቲሽ ኮሎምቢያ ዝበሃል ሓደ ስቴት እዩ ማለት እዩ። ካብተን ናይ ካናዳ ስቴትስ ናይ BC ደይ ዝበሃል ንሕና ነብዕል ኢና። እተን ካልኦት ግን ናይ BC ዳ የውዕላ፣ ናይ ኦንታርዮ ተኮይኑ ናይ ኦንታርዮ፣ ናይ ዝስኻ ዘለካ ሃሊፋክስ ተኮይኑ ናይ ሃሊፋክስኩም ናይ ኖቫ ስኮሽያኹም ትገብሩ ማለት እዩ። ናትኩም ኣለኩም ማለት እዩ። ናይ ካናዳ ክበሃል ከሎ ግን ኩላትና ስታቱቶሪ ሆሊደይ ድማ ብሓባር ንሕብሮ ማለት። ሕጂ እቲ ስልጣን ናትና ክርዳኣና ኣለዎ። ክንቃለስ ከለና ንሕና ጀጋኑና ናይ ኤርትራውያን ምዃኖም ሓንሳ ሪኮግናይዝ ዝገብር ኤርትራዊ በዓል ክግበረሎም ከም ዘሎ ድማ ሕጂ ንመባፃዕ ድሓር ኣብ ግብሪ ብባይቶና ጌርና ንትርጉሞ ማለት እዩ። ስለዚ ዝመለሽኩም ኣብተን ክልተ ነገር ብሓንሳእ ኣተሓሒዝካየን ኣለኻ። ድሓር ግዜኡ ክመፃ እየን። መዓልቲ ስቡኣት ኣብ ሃገርና ኣሎ እዩ፣ ይኸብር እዩ። ኩላና ሙሉእ ዓለም ዘለና ንኽብሮ ኢና። ምስ መዓልቲ ሓርበኛታት ተሓዝ ኣይኮነትን። ዝኾነ ኮይኑ ድሓር ክንምለሳ ኢና። ድሕሪ እዚ ኩሉ ናይ ኢሳያስ ሕጂ ክትገልጾ ጽናሕካ ምስማዕና፣ ከምቲ ኣነ መእተዊ ዝበልክዎ ኣብ ኤውሮጳ ዘለዉ ኤርትራውያን ደገፍቲ ናይ ህግደፍ ዝነበሩ ይቕረታ ሓቲቶም ምስ ህዝቦም ክቃለሱ ምዃኑ ብጽሑፍ ኣውፂኦም ኣለዉ። ብዛዕባ እዚ ርእይቶኻ እንታይ እዩ? እዚ እሞ ከምዚ ዝኣመሰሉ ነገራት እሞ ብጣዕሚ ኢኻ ክትሕጎሰሎም ዝግባእካ ማለት እዩ። እዚ ደንበ ተቃውሞ ብጣዕሚ ክሕጎስ ኣለዎ። ስለምንታይ እንዳተዓወተ ኸይድ ኣሎ ማለት እዩ። ምክንያቱ እንታይ ኢልና ነርና ኢልና ጥራይ ዘይኮነስ ክንደይ ግዜ ጽሒፍና እምበር፣ ኣነ በዛ ነብሰይ ክንደይ ግዜ ጽሒፈ ንዑባ እንታይ ድዩ ክንደይ ትጭክኑ ዝብል ግጥሚ ዝገጠምኮ ንምንታይ ድዩ? እዚኦም ምእንቲ ክመፁ እኮ እዩ። መፂእኩም ዶ ኢለ ዝደረስክዎ ነቶም ዝመፁ እንድዩ ይውሰኽዎም ኣለዉ ማለት እዩ። እዚ እንታይ ይነገረና ኣሎ? ንዕወት ኣለና ንሕና። ኢሳያስ ከዓ ወድቕ ኣሎ። ስርዓት ናይ ኢሳያስ ከዓ ወድቕ ኣሎ። ስለዚ እዚ ምልክት ናይ ዓወትና እዩ ማለት እዩ። ዓወትና ቀራረብ ከም ዘሎ ዝሕብር እዩ ማለት እዩ። ይመፁና ኣለዉ። ብቐዳማይ፣ ኣብ ዝሓለፈ እዋናት በብውልቀ ሰባት ክመፁ ፀኒሖም ክሳዕ እዛ ኣልማዝ ዝነበረትሉ ብቐዳማይ ቅድሚ ሰሙን ገለታት ኣቢሉ ማለት እዩ። ሕጂ ከዓ ብጅምላ ጽባሕ ከዓ ብኩላ ኤርትራ ናትና ክትከውን እያ ማለት እዩ። እዚ ዘይከውን ሕልሚ ናይ በዓል ኣብይን ናይ በዓል ኢሳያስን ዘይከውን ምዃኑ ዝነግር እዩ፣ ዝሕብር እዩ ማለት እዩ። ንዓና ከዓ ዘተባብዕ፣ እንደገና ክንምህር ከም ዘለና፣ ክንቃለስ ከም ዘለና፣ እንደገና ክንጽውዖም እቶም ተሪፎም ዘለዉ እውን ንዑ ክንብሎም ከም ዘለና፣ ካብቲ ደየድሊ ቃላት ድማ ከምቲ ኩሉ ሻዕ ንብሎ ድማኒ፣ ነፃ ክንከውን ከም ዘለና፣ ናይ ሓባር ኣሰራርሓ እንቋዕ መጻእኩም ኢልና እንተተኻኢሉ ኣብታ ዓድና ዘለናያ ከማን እኮ ንዓይ እንድሕር መጺኦምኒ ሕጂ ከምኡ ድብሉ ክልተ ሰለስተ ተመጺኦምኒ ኣነ ምስኦም ኮይነ ሕጂ በቃ ደይሕጎሰሉ ምኽንያት የብለይን። ብደይ ብኡ ከማን ኣነ ኩሉ ሻዕ ምስኦም ሕጎስ እየ ብዛዕባ ክመፁ ምዃኖም ስለ ዝፈልጥ ዘይውልካም ኣብ ዝኾነ ውራይ ብሓንሳብ ኣለና፣ ኣብ ዝኾነ ስራሕ ብሓንሳብ ኣለና፣ ብዘይካ ኣብዛ ተደናጊርናላ ዘለና ፖለቲካ ማለት እዩ። ሕጂ ግን፣ ቅብፀት መፅያ ንሶም እውን እኮ ሪኦማ ሪእዋ ኣለዉ። ሕጂ መን ደፈረ እዩ? መን ደፈረ እዩ? ጅግና ከዓ እዩ ዝደፍር። ጅግና እዩ ዘይሓፍር፣ ተጋግየ ነይረ ኢሉ ክዛረብ ዘይሓፍር ጅግና እዩ። እዚኣቶም ከዓ ጀጋኑ ካብቶም ንብሎም ዘለና ሕጂ መደመርታ ናይቶም ጀጋኑና እዚኣቶም ከዓ እዮም። ብፍላይ ኣብዚ ሰዓት እዚ ኣብቲ ዘድልየና ሰዓት ኣብቲ ሕጂ ከነሕፅሮ ዝግባኣና ነቲ ጉዳይ ይመፁና ኣለዉ። እዚኣቶም፣ ከምኦም ይብዝሑ። ነቶም ካልኦት ድማ ንሕና ደይ ንፈልጦም ንሶም ዝፈልጥዎም ዝበዝሑ እቶም ተሪፎም ዘለዉ ንሶም እዮም ከዓ ደምፅዎም ነቶም ተሪፎም ዘለዉ። ንሕና ኣይኮንናን። ንሕና ነዚኦም ኣምፂና ንሳቶም ከዓ ተሪፉ ዘሎ ፅባሕ ንጎ ከምፅኦ ምዃኖም እመኑ። ብሓቂ ኣገዳሲ ዝኾነ ስጉምቲ እዩ ተወሲዱ ዘሎ። ንዓና ድዕውተና ስጉምቲ እዩ ተወሲዱ ዘሎ። መርሓባ ሓባብኩም ዓሸራ ኢኹም ትብልዎ። እተን ካልኦት ደንበ ተቃወምቲ ከምዚ ናትካ ኣረኣእያ ኣለዉ እንደ ይመስለካ? ኢደን ከፊተን ሓንጎፋ ኢለን ክቕበሎም ወይስ ኣበይ ነርኩም ሕጂ ትመፁና ክብላ እየን? ወል ኣበይ ነርኩም ዝብሉ፣ ሕጂ ከነስተባሃል ከድልየና እዩ። I don't think ውድባት ሕጂ ኣነ ኣበይ ነርኩም ድብላ። ምኽንያቱ እታ ኣበይ ነርኩም ንዓና እውን ክትምልከተና ስለ ዝኾነት። ኣበይ ነርና ኢና ንሕና 27 ዓመት እኮ ጌርና ናይ ስምረት ከይገበርና ንሕና እውን እኮ ኣበይ ነርና ዘብል ነገር ኣለና። ስለዚ ቅድም ገጽካ ኢኻ ትርኢ፣ ሓራይ ንሰብ ትነቅፍ። ነቐፌታን ነብሰ ነቐፌታን ዝበሃል እኮ፣ two way እዩ፣ ክልተ መንገዲ እዩ። ነብስኻ ትነቕፈሉ፣ ካብ ጌጋታትካ ትእርመሉ። ኣነ ውድብ እየ፣ ኣነ ተቓላሳ እየ ገለ እንዳበልኩ እንድሕር ጸረ ስምረት ዝኾነ መንገዲ ዝኸይድ ኮይነ፣ እንድሕር ብዘይጠቅም ዝጓናፈት ኮይነ፣ ክፍታሕ ዝግብኦ ነገር እንድሕር ክፈትሕ ዘይክእል ኮይነ፣ መጀመርያ ነብሰይ ክነቅፍ ኣለኒ። ስለዚ ንዓኣቶም ኣበይ ነርኩም ክንብሎም ንሕና ሌጋሊቲ የብልናን። ምክንያቱ ንሕና እውን ኣበይ ነርኩም ክንበሃል ኢና። ንሳቶም እውን እኮ እንታይ ኣበይ ዝነበሩ እዮም እዚኦም? እዚኦም ነናሓድሕዶም ፋዕ ጭንግራሕ ድብሉ እዮም። ሓንቲ መዓልቲ ሰሚሮም ሰሪሖም ዘይፈልጡ፣ ናበይ ኢና ክንመፅእ፣ ናበይ ኢና ክንከዶም ኢሎም እውን እኮ እሶም እውን ዓና እውን እኮ የላግፁልናን ይነቕፉናን እዮም። ኣበይ ኮንኩም ኢኹም እሞ ከምኡ ትብሉ? ድሓን ምሳና ኮንኩም ተቋየቑ ኢልና ኢና ንምልሰሎም ነርና እምበር፣ ሓሲኹም ንሕና ደኣ ንፉዓት ኢና ኣይበልናዮምን። ምክንያቱ ንፉዓት ስለ ዘይኮንና። ስለዚ ዝብሉ ንጻራት ግን ክሳዕታ ዓወት እውን ክህልዎ እዮም። ክሳዕታ ነጽድፎ ስርዓት እዚ እውን ምስኡ ጠጠው ድብሉ ወይ ከዓ ኣበይ ነርኩም ኢሎም ዘላግፁ ዘይነቕሑ ወይ ፈሊጦም ዝፅይቁ ድማ ክህልዉ እዮም። ምክንያቱ ዝኾነ ስርዓት ክወድቕ ከሎ ብደይ ምስኡ ዝኸዱ ወደቕቲ ኣይኮነን ዝኸይድ። ደርጊ ኢልና ኢና ቅድሚ ሕጂ። ደርጊ ክወድቕ ከሎ መዓት እዩ ሒዙ ኸይዱ። ተመሊሶም እኮ ሕጂ ተረፍ መረፍ ናይ ደርጊ፣ ናይ ሃይለ ስላሴ ስምዒታት ዘለዎም እኮ እዮም ሕጂ ካርታና ሓንቲ ገይሮም ዝስእሉ፣ ኣንድነን እናበሉ ዘስካዕልሉ፣ ሃገርና ዝጥሕሱ፣ ገለ ዝገብሩ ዘለዉ እኮ እዚኦም ኩሎም እኮ እቶም ቅድም ተሳዒሮም እምበር ኣሚኖም ዘይከዱ እኮ እዮም። ስለዚ ከምኦም ተረፍ መረፍ ክህልውና ከም ምዃኖም እውን ኣብ ግምት እንዳተ ግን ተሰዓርቲ እዮም ማለት እዩ። ሲግኒፊካንት ኣይኮኑን። ግርም። ቅድሚ ንዕረፍቲ ምኻትና፣ ምዛ ዘረባ እዚኣ እትተሓሓዝ ገለገለ ሰባት ብኣጋዝያን ዝፍለጡ ንሕና ቀደም ኢትዮጵያ፣ ሕጂ ኢትዮጵያ ዝብል ጭርሖ ገይሮም ነዚ ብኣብይን ብኢሳያስን ዝካየድ ዘሎ ናይ ሰላም ስምምዕ ናይ ሓጎስ መግለጺ በብኹርናዓት ይህቡ ኣለዉ። ብዛዕባ እዚኦም ርእይቶኻ እንታይ እዩ? እዚኣቶም ኩሎም ብዙሓት እዮም። እዞም ከምዚኣቶም ኣብ ሓደ ኢኻ ከተእትዎም ማለት እዩ። ኣጋእዝያን ይኹኑ ዋላ ንዓና ዝፀርፉና ሸፋቱ ሰውራኹም ሽፍታ እዩ፣ ክጅመር ኣይነበሮን ድብሉና ዓይነታት፣ ተመሊሶም ግን ኤርትራውያን ከዓ ክኾኑ ዝፍትኑ፣ ተመሊሶም ሓለይቲ ናይ ዴሞክራሲ ክኾኑ ዝፍትኑ፣ ተመሊሶም ከም ሃገር ክርእይዋ ዝፍትኑ ንኤርትራ። መጀመርያ ሽፍታ ኣይኮነን ሰውራ ኤርትራ ክብሉ ኣለዎም። መጀመርያ ትግርኛ ጥራሕ ኢና ንሓብር ኢሎም ዝዛረብዎ ዘለዉ ጋዝያን እባ ገለባ ዝብልዎ ዘለዉ ነዚ ክድምስስዎ ኣለዎም። ምክንያቱ ኤርትራውያን ትግርኛ ተዛረብቲ ጥራይ ኣይኮናን፣ ኤርትራውያን ሓደ ሃይማኖት ጥራይ ዘለና ኣይኮናን። እትረፍ ዶ ምስልምናን ክርስትናን ብዓብዩ እዚ ክልተ ዓንዲ ጠጠው ኣቢልካ ዘይኮነሲ፣ ዋላ እውን እቲ ምስልምና ንባዕሉ ሓደ ዓይነት ከም ዘይኮነ ኣብ ዓለም ንሪኦ ኣለና ማለት እዩ። ንባዕሉ ንሱ እውን ናቱ ናይ ባዕሉ ግርጭት ከም ዘሎ ኣብ ሓደ ምስልምና ከሎ፣ እቲ ክርስትና እውን ብመዓት ተዋህዶን ብመዓት ኮቶሊክን ብመዓት ከንሻን ኣድቨንቲስትን ጴንጤን ሓደ ክርስትያን እንዳበለ ከለዉ ንኣብኡ ልክዕ ከምዚ ናይ ውድባት ምርባሕ ከዓ መዓት መሊኡ ኣሎ። ስለዚ ንኤርትራ ጨፍሊቕካ ጨፋሊቕካስ ትግርኛ ክትገብራ ወይ ትግራይ ትግርኛ ክትገብራ ወይ ሓንቲ ዓይነት ኣጋእዝያን ዶ ገለ ዶ ክትገብራ፣ እዚ ትርጉም ዘይብሉ፣ ምስ ፖለቲካ ዘይከይድ፣ ብፍላይ ዘበናዊ ዘይኮነ ዘራርባ። We need to be modern. ሞደርን ክንከውን ዘለና፣ ሞደርን ዝኾነ ኣናብባ ናይ ሃገር ክህልወና ኣለዎ። እሱ እንድሕር ክንገብር ኮይንና ከዓ ዴሞክራትስ ክንከውን ኣለና ማለት እዩ። ዴሞክራትስ እንድሕር ክንከውን ኮይንና ድማ ትሕዝቶ ሃገርና ዴሞክራቲካሊ ክንመዝን ክንበቅዕ ኣለና። ኳንቲቴቲቭሊ ዘይኮነስ ዋላ ኣርባዕተ ዋላ 2,000 ዝርከብዎ ዓሌት እንድሕር ኢላ ክነኽብራ ኣለና። ብቁፅሪ እንድሕር ርኢና እኮ ገሊኡ ብዙሕ፣ ገሊኡ ሒደት፣ ገለ እኮ ኢና። ኩለን እተን ናትና ብሄረሰባት ዝበሃላ ግን ብሙሉኣተን ብደረጃ ማዕርነት ክጥመታ ከም ዘለወን ጌርና እንድሕር መዚንና ኢና ኤርትራ ክንበሃል ንኽእል። ከምዚ ጌርና እንድሕሪ ናይ ሓባር ኣመዛዝና ከነጥሪ እንድሕር ክኢልና፣ ብናይ ሓባር ሕጊ ክንዘዋወር እንድሕር ክኢልና፣ ክንመላለስ እንድሕር ክኢልና ጥራሕ ኢና ኣነ ኤርትራዊ እየ ክንብል ንኽእል። ግን በበቲ ዘለና ኣወዳድባ ጌርና ነናትና ሴክታርያን ኣረኣእያን ኣመዛዝናን ነናትና ጅግናን ጥራይ ከነለሊ ንውዕል እንድሕር ኮይንና፣ ነናትና ዓሌትን ባህልን ከነለሊ እንድሕር ንውዕል ኮይንና፣ ኣነ ኤርትራዊ እየ ምባል ከጸግመና እዩ። ስለዚ እዚኣቶም ደሚርካ ደማሚርካ ሓደ እዮም። ንኤርትራዊ ንቕሓት ዝኸውን ትሕዝቶ ዘይብሎም፣ ኤርትራውነት ብምትእምማን ንኤርትራውነት ክረጋገጹ፣ ክቃለሱ ዘይክእሉ ኣካላት እዮም። የማን ጸጋም ዝብሉ ለይትን መዓልትን ዋላ እንድሕር ርኢኹሞም ከማን ዋላ እቲ ትሕዝቶታቶም ትማል ዝበልዎ ምስ ሎሚ ዝብልዎ ድሕሪ ጽባሕ ዝብልዎ ብቐዳማይ ዝበልዎ ፋሕብቲ እንዳኣትዎ እዩ። ከም ንፋስ ማዕበል ናብ ዝወሰዶም ዝኸዱ ኣካላት ስለ ዝኾኑ ምናልባት እውን ሓደ ቃል ኣሎ፣ ሓደ ቃል ኣሎ፣ መርሰነሪስ ዝበሃል ኣሎ። መርሰነሪስ እንታይ እዩ? መርሰነሪ ማለት እዚአን ካምፓኒስ እየን። መርሰነሪስ ካምፓኒስ ኣለዉ። ሓደ መንግስቲ ንኣብነት መንግስቲ ኣሜሪካ እንታይ ይገብር? ነዘን ካምፓኒስ እዚአን ይቆፅረን። ከይደን ኣብ ናይጀርያ ድየን ኣብ ገለ ድየን፣ ኤክስፐርትስ እዮም እቶም ወተሃደራት ንሳቶም ኣብ ቬትናም ዝነበሩ ገለ ዝነበሩ ብዙሕ ትምህርቲ ዘለዎም ናይ ውግእ ዝፈልጡ ገለታት እዮም። እዚኣቶም ሕጂ ክሳብ ህይወቶም ምሕላፍ ብገንዘብ ብሚልዮናት ዝግዙ እዮም። እተን ካምፓኒስ ሕጂ ንስኻ እዚ ግበርለይ ኢሉ እቲ መንግስቲ ክስታይ ይገብረን፣ ንሳተን ከዓ እተናቶም ልኡኻት ይልእካ ማለት እዩ። ከይዶም ቦኮ ሃራም ድዩ ገለ ድዩ ህውከት ገይሮም መፁ፣ ከይዶም ኮንጎ ድዩ ገለ ገብሩ። ወላ ኣብ ፊልም እውን ትዝክር እንድሕር ኮንካ እንድሕር ሲነማ ኣይ ሆፕ ትኣቱ ነርካ ብዙሕ ኢለ ይግምት። ዘ መርሰነሪስ ትብል በዓል ሮበርት ቴይለርን ጂም ብራውንን ዝሰርሑላ ትዝክር እንድሕር ኮንካ ዳይሞንድ ናይ ኮንጎ ናይ ኣብ ሲነማ ዳንተ ርእየያ። እኮ። ስለዚ እዚኣቶም መርሰነሪስ እዚኣቶም ሕጂ ተቆፂሮም ዝሰርሑ ማለት እዮም። ዋላ እውን ኣብኡ ክሞቱ ይኽእሉ፣ ግን ከምኡ እዩ እምነቶም። ሊቃውንቲ ናይ ውግእ ከዓ እዮም፣ ናይ ፀጥታ ናይ ገለ ምታት እዮም። ስለዚ እዞም ንዓና ዝኸቡና ዘለዉ እውን ክንደኦም እኳ ብርቱዓት እንተደይኮኑ ከም ተቆፀርቲ ጌርካ ክትወስዶምን ትኽእል ኢኻ እሞ ኣብኡ ጠጠው ክነብላ መስለኒ። 88.1 ድምፂ ኤርትራ ቃለ መጠየቕ ምስ ሓው ረድኢ ክፍለ። እንሆ እምበኣር ሕጂ ሕቶን ርእይቶን። መርሓባ፣ ኣብ ላይን ዘለኻ መን ክብል? ሰላም ኣቶ ናዝ፣ ፍሮይኒ። ፍሮወይኒ ገብረ ህይወት ሕምብርቲ፣ ከመይ ኣለኺ? ብኣሞይ ከየላለኹ ጠፊአ ረሲዐ እያ ከይደ። ፍሮወይኒ ጓል ሰማዕትና፣ እዛ ሕጂ ኣትያ ዘላ ሓፍትና ፍሮወይኒ ጓል ገብረ ህይወት ሕምብርቲ ጅግና ሓርበኛ እያ። መርሓባ ፍሮወይኒ። ሰላም። ኣብዚ ኣቶ ረዲእ ክትህቦ ዘለኻ ሓደ ሕቶ ክሓስብ ደልየ፣ ከምኡ ድማ ርእይቶ። ጽቡቕ። ብጣዕሚ ጽቡቕ መሰረት ኣትሒዝካና፣ ብዙሕ ንፈልጦ ነገር ዘይብልና። ሕጂ ሲ እዚ ኩሉ ኤርትራ ቃልስታት ኣብዚ ኩሉ በፂሕና፣ እንታይ ንምሃር ካብዚኦም? ጽሙቕ ኣቢልካስ እንታይ ካብዚታት ተማሂርና ክንእርሞ ንሕጂ ከሰጉሞና ትብል? ምክንያቱ ወፃእተኛታት ኢድ ነይርዎም። እሳቶም ድኾን ሓላፍነት ወስዱ፣ ግን መብዝሕትኡ ከም ንስኻ ዝበልካዮ ከም ተረዳእኒ እንተኮይኑ ከዓ ባዕልና እቶም መራሕትስ ዱልዱል መርገፅ ስለ ዘይነበሮም፣ ዋላ እቶም ወፃእተኛታት ሓይልታት ሃገራት ንየማን ንፀጋም የፃፍዕዎም እምበር፣ ዱልዱል መርገፅ ተዝነብሮም ነይሩስ ስቲል ክንዕወት ንኽእል ነርና። ናይ መሪሕነት ስንፍና ይመስለኒ እቲ መጨረሻ ደውድኣና። ብዙሕ ነገር ይኹን እምበር ናይ ወፃእተኛ ሓይሊ ጥራይ ኣይኮነን ማለት እዩ። ሕጂስ ከመይ እንታይ ካብዚ ፅሙቕ ኣቢልካ ወሲድካ ክእረሞ ከኣል ወይ ንቕድሚት ክትሰርሓሉ ትኽእል እንታይ ኣሎ? ከመይ ጌርካ ክሊር ተቐምጦ ትኽእል? ተረዲኣትካ ድያ? ኣብርህያ እስከ በላ እንታይ ከመይ ደሓን። ጌርና ንኽንዕወት እንታይ እዩ ዘሎ? ኣነ እውን ክምልኣላ እግሪ መንገደይ ናብቲ ሕሉፍ ታሪኽ። መጀመርያ እውን እንተኾነ ፍሬኑ ሓወይ ንኤርትራ፣ ሓፍተይ ንኤርትራ ዘጥፋእናያ ንሕና ባዕልና ኢና። ኣቦታትና ኣቦሓጎታትና ዘይፈልጥዎ ባንዴራ ናይ ኤርትራ ተዓጢቖም ኢትዮጵያ ወይ ምት እንዳበሉ እንዳፈኮሩ እዮም ንሃይለ ስላሴ ሂቦሞ ነይሮም። ደቆም ከዓ ነቲ ጌጋ ክንርኢ ክንእርም ከም በዓል ኣቦኹ ዝኣመሰሉ ጀጋኑ ከዓ ተሰዊኦምሉ ነቲ ጌጋ ኣሪሞም ነዛ ሃገር ነፃ ኣውፂኦማ። ሕጂ ከዓ ተመሊሳ እቶም ዝኣመንናዮም ነፃ ከነውፅኦም ኢልና ወፂና እሞ ሓርነት ከህቡና ኢልና ዝኣመንናዮም መሪሕነት ከዓ ብውሽጢ ውሽጢ ይሸጡና ይርከቡ ኣለዉ። እዚ ንኩላህና ኤርትራውያን ኣብ መንጎ ዘለና ኣብ ዘይምስማዕ ፈጢሩና ነዊሕ ዓመታት ኮይኑ ከዓ ከይተሰማዕና ከድና። ሕቶ ንኣቶ ረድኢ ትቐርበልካ ዘላ ካብዚ ኩሉ ሕጂ ዝተዛረብካዮ ዘረባ፣ እዚ ኩሉ ዝመዓትካና ትምህርቲ ዝመሃርካና ጽሙቕ ኣቢልካ ንመጻኢ ሓድሽ ነገር ብጽቡቕ ከሰጉመና ዝቐሲ እንታይ ምመዓትካና? ሓቀይ ድየ ፍረወይኒ? እዋ። እሳ እታ ሕቶ ዘላ። ስለዚ ከተተሓሓዛ ተደሊኻ እውን ምስ ቀዳሞት ኣቦታትና ዝበደልዎ በደላት እውን ኣሎ። ቀጽል። ሕራይ፣ ጽቡቕ ፍረወይኒ፣ thank you። ዳሕራይ ድማ ኣይፈለጥኩን ነይረ፣ ኣነ እውን ጓል ገብረሂወት ሕምብርቲ እንድሕር ኮንኪ፣ ጓል ጅግና ኢኺ፣ ኣሰር ኣቦኺ ትስዕቢ ኣለኺ ማለት እዩ። ኣቦኺ ብዙሕ ዝገበረ እዩ፣ ጅግንነቱ ዘመስከረ። ስለዚ ንስኺ እውን ኣሰሩ ስዒብኪ ትቕጽሊ ኣለኺ። ከየመስገንኩ ክሓልፍ ኣይደልን። Thank you very much። ተሳትፎኺ ክነኣድ ዘለዎ እዩ። ብዛዕባ እንታይ ክንገብር ኣለና ሕጂ እንታይ እዩ? እቲ ኩሉ ቅድሚ ሕጂ ክንገብሮ ዘይከኣልና ሕጂ ክንገብሮ ኣለና። ብዓቢ ክስታይ ማለት እዩ። እሱ ኸ እንታይ እዩ? እቲ ቅድሚ ሕጂ ብሓባር ኮይንና ክንቃለሶ ዘይከኣልና፣ እቲ ቅድሚ ሕጂ ኤርትራ ሃገርና ናይ ኩላትና ምዃና ክርዳኣና ዘይከኣለ፣ እቲ ቅድሚ ሕጂ ዘፍሰስናዮ ደም በከንቱ ከም ዘይኮነ፣ ንሃገርና ኢልና ንህዝብና ኢልና ከም ዝኾነ፣ እቲ ቅድሚ ሕጂ ተታሊልና፣ እንተ ብሃይማኖት ይኹን እንተ ብዝኾነ ይኹን መንገዲ ካልእ ተታሊልና፣ ብዓሌት ይኹን ብወገን ይኹን ተታሊልና ንገብሮ ነበርና ጌጋታት፣ እንደገና ንሱ ተመሊሱ ሕጂ ከይጻወተልና ክንደግሞ ከም ዘይብልና ከነረጋግጽ ኣለና። እቲ ኩሉ ማሕበር ኣንድነት ዝገበርዎ ኢትዮጵያ ትሕሾም መሲልዎም ዝገበርዎ ኣቦታትና ንዕኡ እውን ክንሪኦ ኣለና። ኢትዮጵያ ክትሕሸና ዘይክትሕሸና ከመይ ጌርና ንሕና ኤርትራውያን ኮይንና ምስኣ ኸኣ ከመይ ጌርና ተዛሚድና ክንነብር ከም ንኽእል ከም ዘዋጽእ እቲ ነገር ክንፈልጥ ይግብኣና ማለት እዩ። እቲ ቅድሚ ሕጂ ዋጋ ዕዳጋ ንምግባር ምኽኣል ዝሰኣናዮ ኣብ ነንሓድሕድና ሕጂ ክንክእሎ ከም ዝግብኣና፣ እቲ ቅድሚ ሕጂ ንሃይማኖት ይኹን ንዓሌት ንወገን ይኹን ከም መሳርሒ ናይ ምፍንጫል ንጥቀመሉ ዝነበርና እሞ መራሕትና ድማ ብኡ ንተመራሕቲ ከታልሉ ዝኸኣልሉ መንገድታት ዕንቅፋታት ነዚ ክንኣሊ ክንበቅዕ ኣለና። እቲ ቅድሚ ሕጂ ሃገራዊ ምልኣት ዘለዎ ንቕሓት ዘይነበረና፣ ሕጂ ናብ ሃገራዊ ምልኣት ዘለዎ ንቕሓት ክንሰጋገር ከም ዘለና፣ ናይ በበይንኻ ጓይላ ከብቅዕ ከም ዘለዎ፣ the secret of united front፣ ምስጢር ናይ ስሙር ግንባር፣ ሃገራዊ ዲሞክራሲያዊ ስሙር ግንባር እንታይ ከም ምዃኑ እቲ ምስጢርቲ ክንፈልጦ ኣለና። ኩልኻ ነናትካ ዝንባሌ እኳ ይሃልወካ፣ ኩልኻ ነናትካ ሃይማኖት እኳ ይሃልወካ፣ ኩልኻ ነናትካ ድልየት እኳ ይሃልወካ እምበር፣ ብዘይ ድልየት ናይ ካልኦት ሃገር ክትሰርሕ ከም ዘይትኽእል ክንፈልጥ ይግብኣና። ኣነ እዚ ናተይ እዩ። ንኤርትራ ዋናታታ ብዙሓት ከም ምዃኑ፣ እቶም ዝነብሩላ ዘለዉ ናብኡ፣ ከምቲ ብቐዳማይ ዝበልክዎ፣ ብመሬት ዝነባበር ድዩ ብሸቐጥ ዝነባበር፣ ብዝኾነ ይኹን መንገዲ ዝነባበር ኤርትራዊ፣ ኤርትራዊ ከም ምዃኑ ኣሚንና ሪስፐክት ክንከባበር ከም ዝግብኣና፣ ንኹላህና ዘከባብረና ነገራት ከኣኒ ኣውትሎውስ ከይጻወቱልና ከም በዓል ኢሳያስ ካብ ሕጊ ወጻኢ ዝኾኑ ሸፋቱ እዚኣቶም፣ ንሳቶም ኣብ ክንዲ ሸፋቱ ዝበሃሉ ንሕና ንሰውራናን ሸፋቱ ንበሃል ኣለና። ስለዚ ንሕና ሸፋቱ ከይንኸውን ምእንቲ ነቶም ናይ ብሓቂ ሸፋቱ ብሓባር ወጊድና እቲ ዘድልየና ስርዓተ ሕጊ ኣቐሚጥና እቲ ሰለስተ ትካላት ናይ ዴሞክራሲ፣ ሓጋጋ ኣካል፣ ፈራዲ ኣካል፣ ፈጻሚ ኣካል ዝበሃል ጌርና ክንከይድ ከም ዝግብኣና እሱ ጌርካ እውን እንተተኻእለ፣ ምኽንያቱ ዋላ እሱ ዝገበራ እውን ብዙሕ ሽግር ዝረኸባ ስለ ዘለዋ፣ ካብ ዓድና ጥራይ ዘይኮነስ ካብ ጎረባብትናን ካብ ዓለምን ከማን እናተማሃርና ክንከይድ ከም ዝግብኣና። ንሕና ሕጂ ዝያዳ ዕድል ዘለና ሰባት ኢና። ኣቦታትና ክጋገዩ ከለዉ ክንድዚ ንሕና ዘለና ግሎባላዊ ኣረኣእያ፣ ኔትወርኪን ናይ ኢንተርነት ይኹን ናይ ኩሉታት ሜድያታት ይኹን ኣይነበሮምን። ሰብ ብሰብ እዮም ዝመኻኸሩ ነይሮም ማለት እዩ፣ ብኣካል እንዳኸዱ እዮም ማለት እዩ። ስለዚ ኣበይ ከም ዘሎ ንክረኽብዎ እቲ ናቶም ብጻይ እውን ሽግር ነይሩ። ሕጂ ግን ንሕና ነገር ምዕባለ ናይ ዓለም ክንጥቀመሉ ከም ዝግብኣና ማለት እዩ። በቲ ተረኺቡ ዘሎ ቴክኖሎጂ ንሕና ኣብ ዘዘለናዮ ኮይንና ከምዚ ሕጂ ንመያየጠሉ ዘለና ገይሮም ድማ መያየጡ ነይሮም ኣቦታትና። እዚ ቱልስ እዚ ኣይነበሮምን። ስለዚ ንሕና ነዚ ኣድቫንቴጅ እዚ ንስምረትና እምበር ንምፍልላይና ክንጥቀመሉ የብልናን። እዚ ክንገብር ክንበቅዕ ኣለና ማለት እዩ። ምክብባር ማለት ትምኒትካ ጥራይ ምርኣይ ማለት ኣይኮነን። ትምኒት ናይ ካልኦት ከኣ ምርኣይ እዩ። ትምኒትን ተግባር እውን ርሕቀት ከም ዘለዎ እውን ክንርኢ ኣለና። ከምቲ ብቐዳማይ ዝበልናዮ ኣፍሪቃ፣ ፓን ኣፍሪካኒዝም፣ ሓንቲ ኣፍሪቃ ክትኮነልና ኣይንደልን ኢና ንሕና ማለት ኣይኮነን። ንደሊ። ሓንቲ ኣፍሪቃ ንክትከውን ግን በየናይ መሳልል ኢና ንበጽሖ ክንፈልጥ ይግብኣና። ኢትዮጵያን ኤርትራን ሰላም ክህልወን ድማ ድምር ኩምር፣ ድህስስ ድምስስ ኣቢልካ ከም ዘይኮነ፣ ነናትካ ክብሪ ሓሊኻ ተኸባቢርካ ክመጽእ ከም ዝግባእ ባዕሎም ከምዚ ዓንተወይ ዝበልኩኹም ክምስክርዎ ጀሚሮም ኣለዉ። ሕጂ መቃልስቲ ኣለዉና። ምሽ ኤርትራውያን ጥራሕ፣ ኢትዮጵያውያን ከይተረፉ መቃልስቲ ኣለዉና። ሱዳናውያን ከይተረፉ መቃልስቲ ኣለዉና። በዓል ሱዳን ሕጂ እንድሕር ክንዝክሮ ኮይና ታሪኽ እዚ ጀሚሮም ዝወድኡ እኮ እዮም ምሳና። ምስ ሰውራና ጀሚሮም ዝወድኡ። ረድኢ ሰብ ዝጽበዩ ስለ ዘለዉ ኣናሊሲስ ኣሕጽሮ በጃ። ኣለና ምእንቲ ኣብ ዝብጻሕ ክንበጽሕ ማለት። ኦኬ፣ ሕጂ እቴካ ዘብለኹ ኣብ ላይ መን ኢኻ? ንዓይ ዶ ኾን ትኸውን? እወ፣ መን ኢኻ? ኣነ ተስፋልደት እየ። ተስፋልደት ክትጽበ ዶ ቁሩብ? ፍረወይኒ ይወደአትን። ሕራይ ደሓን፣ ኦኬ፣ ኦኬ፣ ሹር። ኦኬ፣ ጎ ሄድ ፍረወይኒ፣ ርእይቶ ኣለኒ ኢልዎ እዩ ሕቶ ኣቕሪብኪ ነይርኪ። ነዚኣ ግን እታ ሓንቲ ምዛ ካብዛ ሕጂ ክትዛረባ ዝጸናሕካ፣ ሓው ረድኢ፣ ናህና ጸላእቲ ኢትዮጵያ ጥራይ ኣይኮኑን። ጸገም ንሕና ዘለና ሕጂ how to outreach our people back at home። ኣብዚ ዘለናስ ሕራይ ዝኹሉ ናይ ሚድያ ፍልጠት ኣሎ፣ ንራኸብን ንዘራረብን ኣለና። ነቲ ህዝቢ ብኣፉ ተዓቢሱ ዘሎ ብኸመይ ጌርና ኢና ክንበጽሖ ንኽእል? እዚ ኩሉ ትብሎ ዘለኻ ከመይ ጌርና ኢና ክነረክቦ ንኽእል? እኮ እሞ ንሱ እንድዩ። እዚ ሕጂ ክንደይ ግዜ ተዛሪብናዮ እንዲና። እንድሕር ንሕና ሓድነት ከነረጋግጽ ክኢልና እዞም ኣብ ግዳም ዘለና፣ ንሕና እኮ ናይ ጠበንጃ ትሕዝቶ የብልናን። ፖለቲካዊ ትሕዝቶ እዩ ዘሎ ምሳና። ናይ ፕሮፓጋንዳ ትሕዝቶ እዩ ዘሎ ምሳና። ናይ ታክቲክ ትሕዝቶ፣ ናይ ዲፕሎማሲ ትሕዝቶ እዩ ዘሎ ምሳና። ከከምቶም ኤክስፐርትና ዘለውና ማለት እዩ። እዞም ዘለውና ዓቕሚ፣ ዘለና ዓቕሚ ኣብ ግዳም ዘሎ ዓቕምታት ንዕኡ ከነወሃህዶ እንድሕር ክኢልና፣ ኣብ ሓደ ከነምጽኦ እንድሕር ክኢልና፣ ዩናይትድ ፍሮንት፣ ሰክረት ኦፍ ዩናይትድ ፍሮንት ክንፈልጥ ኣለና ዘብለኒ ዘሎ ኣብ ኩሉ ኤርያ እኮ እዩ። ኣብ ዓድና ምስ ኣተኻ ጥራይ ኣይኮነን። ኣብዚ ግዳም ዘለና እውን ሕጂ ከምኡ ክንገብር ኣለና። 40፣ 50፣ 60፣ 70 ውድባት ገለመታት ኮይንና ነናትና ስምዒታት ክንዝርግሕ ኣይኮንናን። ናይ ሓባር ድልየትን ስምዒትን ጎልን ከነመሓላልፍ ክንበቅዕ ኣለና። ብሓደ ዝተጠርነፈ ቻነል ጌርና ንህዝብና ክበጽሖ ከም ዘለዎ ብቐዳማይ እውን ጠቒስናዮ ኢና። ብፍላይ ድማ ናብቲ፣ ብሓፈሽኡ ንምሉእ ህዝቢ ኤርትራ፣ ብፍላይ ከኣ ናብቲ ሓይሊ ዘለዎ፣ ናብቲ ሓይልታት ምክልኻል ናትና፣ ጽባሕ ንግሆ ውዒሉ ሓዲሩ ሓይሊ ዘለዎ እዩ ዝስዕር። ሓይሊ ዘለዎ እዩ ዝስዕር። ኦኬ። ዋላ ኣብዚ ናይ ብቐዳማይ ዝጠቐስናዮ ናይ በዓል ማዱሮ እንድሕር ክንርኢ ኮይንና፣ እንታይ እዮም ዝብሉ ዘለዉ? ናብ ክልተ ከፊሎሞ። እቲ ሓደ ዝያዳ ህዝቢ ዘለዎ ተሰማዓነት ዘለዎ መስል ህዝቢ በዓል ኣሜሪካን ገለመለን ዌስተርን ድግፍኦ ስለ ዘለዋ፣ እቲ ሓደ ድማ ካብኡ ብዓቐን ዝወሓደ ደገፍ ክህልዎ ከሎ፣ ግን ሓይሊ ስቲል ምስኡ ኣሎ ይብሉ ኣለዉ። ወተሃደራት ኩሎም ምስኡ ኣሎ። ተረዲኣትና ኣላ። ሕጂ ናብ ናይ ፍሮይኒ ክንኣቱ። ጎ ሄድ ፍሮይኒ። ኣነ ሕጽር ኣቢለ ርእይቶ ክህብ እየ። ድሓረይ እዚኣ፣ እዛ ታሪኽ ከኣ ክልተ ንእሽተይ መግለጺ ክህበሉ ሕጽር ኣቢለሲ፣ ናይ ኣሜሪካ መንግስቲ ተዓጽዩ ነይሩ፣ ንሰለስተ ቅነ ተኸፊቱ። ሕጂ እውን ክዕጾ እዩ እሞ ተኽእሎታት እንታይ ኣለዎ ክዕጾ እንደገና እናበልካ ዲስካስ ይግበር ነይሩ። ሕጂ እቲ ዘቕረብዎ ነገር እንታይ ነይሩ? ሂስትሪ፣ ንድሕሪት ሂስትሪ ከይዶም ክንድዚ ዓመተ ምህረት ብከምዚ ዓመተ ምህረት ብከምዚ ዓመተ ምህረት ተዓጽዩ ነይሩ፣ ብከምዚ ተኸፊቱ፣ ግን እንደገና ኣይተዓጸወን። ታሪኽና ዝነግረና ናይ ምዕጻው ዕድሉ ተኽእሎቱ ዜሮ እዩ ኢሎም ዓጽዮሞ። ሕጂ እቲ ሕቶ ዘቕረበ ሰብኣይ፣ ኦኬ፣ ኩሉ ነገር ሲ ምስ ሂስትሪ ዝተተሓሓዘ እዩ ኢሉ ወዲእዎ። እቲ ጸብጻብ ዘቕርበሉ ዝነበረ ኸኣ፣ እወ ልክዕ፣ ኩሉ ምስ ሂስትሪ ዝተተሓሓዘ እዩ። ሕጂ ሲ ንሂስትሪ እንዳገበርና ክንከይድ ከለና፣ እቲ ኣብቲ መልሲ ብቐሊል ከኣ ክንረኽበሉ ንኽእል። ወላ ናይ ሓደ ሰብ ታሪኽ ሲ ኣብ ሂስትሪ እዩ ዝርከብ። ንዓይ ምስ ከሰሱኒ፣ ዲስክሪሚኔት ገይራህና ኢሎም፣ እቲ ዝምልከቶ ኤጀንሲ ወረቐት ሰዲድለይ፣ እንታይ ዓይነት ሰባት ኣብዚ ኣትዩ ነይሮም፣ እንታይ እዮም ገለመለ፣ ክንደይ ገይሮም ዓሌቶም፣ ብዙሕ ኣልዩኒ ኣይኮነን። ኣርባዕተ ስድራ ቤት ትሕዝ ንእሽተይ ገዛ እያ፣ ግን ናይ ብዙሕ ዓመታት ጸብጻብ ክህብ ነይርኒ። ኣነ ንገዛእ ርእሰይ ገሪሙኒ፣ ኣይፈልጥን ነይረ ስጋዕ ኩሉ ዲቨርሲፋይድ ከም ዝኾነ። ካብኡ ገዲፎምኒ ማለት እዩ። ሕጂ እንታይ ማለት እዩ? ኩሉ ናይ ውልቀ ሰብ ድዩ፣ ናይ ሃገር ድዩ፣ ናይ ምንታይ ድዩ፣ ኣብ ሂስትሪ ስለ ዝርከብ፣ እዚ እንዳዳህሰስካ ኩሉ ሻዕ ድሕሪት እንዳኸድካ ኢኻ። ስጋዕ ሕጂ ናይ በዓል ሊንከን ይጽሕፉ ኣለዉ ኣሜሪካ። እዚኣ ክሊር ክንገብራ፣ በዓል ብዙሓት ሰባት ስለምንታይ ሂስትሪ ብዙሕ ግዜ ተጥፍኡ ኣለኹም ስለ ዝብሉ ማለት እዩ። መልሲ ኣብኡ እዩ ዘሎ። ሓቆም እዮም ከኣ፣ እቲ ሽግር ከኣ፣ ኣነ ዘካርያስ ብጣዕሚ እየ ዘደንቖ። He's very persistent፣ ደጋጊሙ ግደፉና፣ ሕጂ ንእቶ ዝብሎ ንፉዕ ናይ ኩሉ ሰብ ጭንቀት እንድዩ። ግን ኩሉ ሻዕ ከኣ ካብኡ ኢና፣ ካብኡ ኢኻ ትምልሶ። እዚአን I hope ዘን ክልተ ኤግዛምፕል ካብ ታሪኽና ንምሃር ወ ክሕግዛ፣ ያ። ኣቶ ረዲእ ዝበልካዮ ከዓ ሕጂ እቲ እሳ እያ እታ ነገር ብዙሕ ጎስጓስ ክንገብር ኣለና። ሚድያታት ከዓ ኣለውና። እዚ ኢሳያስ ከዓ እንታይ ተኣማሚኑ ብዙሓት ኣዋፊሩ፣ ናይ ሃይማኖትን ናይ ዓሌትን ክዝምሩ ዝውዕሉ ብዙሓት እዮም ንሰዓታት ኣብ መዓልቲ። እዚ ነቲ ህዝቢ ምናልባት 10 ዓመት ገይረ ይብላ ኣሎ ሓደ፣ ብዙሓት ካድረታት ኣለዎም። ዝገርመካ ከዓ ተቃለስቲ ኢና፣ ንህዝቢ ኤርትራ ተቃለስቲ ኢና ኢሎም እዮም ዝቐርቡ። ግን ትዛረቦ ዘረባ ምሉእ መዓልቲ ከዓ ናይ ሃይማኖት ናይ ዓሌት እዩ። ንህዝቢ ኤርትራ ከዓ ናይ ብዙሕ ዝምጥን ኣይኮነን። ንሕና ሲ ኤርትራውያን ሲ፣ ታሪክ ኤርትራዊ ካልእ እዩ። እስላም ኮንካ ክርስትያን ኮንካ ብሓንሳእ ኢኻ ኩሉ ግዜ። ሕጂ፣ ነዚኣቶም ኣፎም ክተትሕዞም ኣለካ፣ ነዚኦም ክትኣልዮም ኣለካ ኣብቲ ሚድያታት። ምክንያቱ፣ ናይ ሃገር ተቃላሳይ ሃይማኖት ኣይውስኸሉን እዩ። ተቃላሳይ ናይ ዓሌት ኣይምስእን እዩ። ኣብቲ ዘረብኦም ሕጂ ይቕንስዎ ኣለዉ፣ ብዙሕ ስለ ዝውቀሱ ዘለዉ ይቕንስዎ። ግን እንደገና ከምዚ ጨው ዝባሓሉ ምግቢ ንስንስ የብለሉ፣ እንደገና ከዓ ኣብቲ ዘረብኦም ንስንስ የብሉሉ እቲ ሃይማኖትን ዓሌትን የምፅዎ። ሕጂ ነዚኣቶም ምቅላሶም ምእላዮም፣ እቲኦም ኣቶም እዞም ኤርትራውያን ሕጂ ዝወፁ ዘለዉ፣ ከም በዓል ኣልማዝ ዛምሄ ዝጠቐስካያ ኣብ ኣትየ ሰሚዐያ እንደገና ብጣዕሚ ከምኣቶም ብዙሓት ክወፁ ከም ዘለዎም ኤርትራውያን ጉስጓስ ኮይኑ ውፁ። እቲኦም፣ ከም በዓል ኣልማዝ መሲሎም ንፁሃት ተቃለስቲ መሲለን ከዓኒ፣ ንዓኣቶም ሆ ከብልዎም ዝውዕሉ፣ እቶም ናቱ ደገፍቲ ሆ ከብልዎም ዝውዕሉ ኣለዉ። ነዚኣቶም ምእላይ፣ ምቅዋም፣ ከምቲ ትብሎ ዘለኻ ከዓ ንኸመይ ገይሩ ናብቶም ሰራዊታት ይበፅሕ እዚ፣ መልእኽትታት፣ ዓብ ቃልሲ እዩ። እወ፣ ድሓረይ ናይ በዓል ኢሳያስ ነገር ዝገብርዎ ዘለዉ ናይ በዓል ኣብይ 20 ካብ ሚእቲ እቲ ዲስካሽን ኮይኑ እቲ 80 ካብ ሚእቲ እቲ እንታይ ክንገብር ኣለና ንሕና ኣበይ እቲ ስኻ ክትገብሮ ዘለካ ናትካ ጥፍኣት ናትካ ጌጋ ዝነበረ እንዳኣረምካ ምኻድ ጥራይ ክኸውን ኣለዎ። ሞር ኣብኡ ደይ ምኳድ ኣብቲ ንሕና ክንገብሮ ዘለና ቅድሚ ሕጂ እውን ጠቒሰያ ነይረ እዚኣ ኣብ ራድዮኻ ኣቶ ናዝ፣ ኢሳያስን ኣብን እልይ ኣቢልና ንህዝቢ ኢትዮጵያ፣ ህዝቢ ኢትዮጵያን ህዝቢ ኤርትራን ከመይ ገይሩ ባዕሉ ክቃለስ ኣለዎ። ሕጂ ህዝቢ ኢትዮጵያ ክልተ ኣለዉ። እዚ ወዲ ብኣሞ ዝመፀ ቅድሚ ከዓ ሓደ ነይሩ ከምኡ ዝመፀ፣ ኣለዉ ዝዛረቡ ሓደ ሓደ፣ ግን ብዙሓት ክኾኑ ኣለዎም። ንዕኦም ሲ እሳቶም ደቂ ዓዶም ብሕልፊ ከስምዕዎም ከለዉ የጋጉይና ኣለዉ እዚኣቶም። ንሕና ምስ ኤርትራውያን ሰላም ኮይና ኢና ከምዚ ሕጂ ዝብልዎ ዘለዉ ብዙሓት ክወፁ ከም ዘለዉ ምድፍፋእ ትፈልጦም እንተለኩም ዝፈልጦም ሰብ ኣሎ። ንዖም እውን እቲ ኩነታት ደፍኦም ኣሎ ባዕሉ ግዲ ይብልክን። እወ። ሕጂ ይቕልቀሉ ኣለዉ ቁሩብ። ሕጂ ራይት። እቲ ህዝቢ በቃ ባዕሉ፣ ክሳይ ክኸውን፣ ወላ ድሕሪ ሕጂ ንዝመፅእ ግዜ እውን ወፃእተኛታት ኢዶም ኣእትዮምሉ ስለ ዘለዉ እቲ ነገር፣ ነቲ ህዝቢ ኣልዮም ውሑዳት ሃገራትን ውሑዳት ህዝብን የካይድዎ ኣለዉ። ግን ህዝቢ ምንቃሕ ጥራይ እዩ ይብል። ኦኬ። ኤኒወይ፣ ኣብዚኣ ሓዚ። Thank you, thank you፣ ፍሮይና ሓፍተይ። ኣዎ፣ ኣብዚኣ ክምልኣላ ዝደለኹ ድማኒ፣ ኣብ ናይ ሓዘን ናይ ዘይነብ ኣቡበከር፣ ስጋብ 12 ቀነ ምሳና ቀንያሲ ክትበኪ ከላ ግጥሚ ናይ ትግረ ገለ ካብዝኻ በልዕ ግን ንተጋድሎ ሓርነት ኤርትራ ጥራይ ትበኽየላ ነይራ። ተጋድሎ ሓርነት ኤርትራ ተፈጺማ እንተሃ ዓሊሃ በቃ። ኣእኪልና ኢና በቃ ተቐቢራ እያ ዓይነት እያ ትብል ነይራ። ኣነ ይርድኣኒ ነይሩ ሽዑ። ካብ ብዙሓት ሰባት ዝሰማዕኽዎ ኣሎ፣ እንኮላይ ሓወይ ድማ በዓል ኣቦይ ነይሮም ተዝኾኑ እኮ ተጋድሎ ሓርነት ኤርትራ ኣብዚ በጽሓትን መሪሕነታት እኳ ኣመዕንዮማ ክብል ከዓ ይብለኒ። ኣነ ብዙሕ ኣይፈልጥን እየ ነይረ። ስለዚ ኤኒወይ ኣብ መገዲ እግረይ መንሽን ክገብራ ኢለ እየ። ተኽለ መን ኢኻ ትብሎ ኣህዲዕና ገለ ክብሎ ሰምዕ ነይረ። ኤኒወይ ብዝኾነ ደሓን፣ ኦኬ። ኣጆኺ ተቢዕካ ከም ዝስኽ ትብልዮ ዘለኹ ምዕዶ ምቅላስ እዩ፣ ነቲ ህዝቢ ምብጻሕ እዩ። ብሕልፊ ኣብ ወፃኢ ዘለና ዓቢ ተራ ኣለና። ንሕና ተራ ክንርስዕ የብልናን። I thank you፣ ሕራይ ኣናሊሲስ ተንዋሕ ኣለኻ። ኣብዚ ሰብ ጽበዩና ኣለዉ። ሕራይ ክሕጽሮ ግን እንታይ ነይራ፣ ብቐዳማይ ዮናስ ድሽሙ ሓቲቱ ነበረ። እወ፣ ዮናስ ዝበሃል ሓቲቱ ነይሩ። ኣማጢጥና ሓሊፍና መስለኒ። እሞ ምስ ናይ ፍረወይኒ እተሓሓዝ ዶ ኮይና? እንታይ ክንገብር እታ ሕቶ ዝነበረ ኣለዋ ዝተሸጠት ሃገር እዩ ዝብል ነይሩ ኖ። ዋላ ከተምፅኣ ትኽእል ኢኻ ኣብ ካልእ ከ። ኖ፣ ተተሓሓዘት ኮይና ሓፂር ኣተሓሕዛ። ኣነ ዝተፈላለየ ጉዳያት እየ ዝርእየን። ንሳ ትህቦ ዘላ ምዕዶን እቲ ንሳቶም ዝሓትዎ ዝነበሩ ሕቶን ክልተ ዝተፈላለየ እዩ። እቲ ናይ ዮሴፍ ዝበሃል ሲ፣ ዮሴፍ ድዩ ሽሙ? ዮናስ። ዮናስ ኣሎ ሓደ፣ ገብሪት ዝበሃል ሓደ፣ እዚኦም ዮናስ ክልተ። ዝበሃል እዩ። እቲ ሓቲቱ ነይሩ ሲ፣ መን ኣላ ክትፅውዓለይ ዶ ትኽእል ዓዲ፣ ሃገር ነይራስ ዝተሸጠት። ዝተሸጠት ትብል ዓይነት። ስለዚ ሓደ ካብቲ እንታይ ክንገብር ግባኣና ዝብል ምስኡ ክተኣሳሰር ይኽእል እዩ ማለት እዩ። እዚ ክትብሎ ዝፀንሐት ኣነ ዋላ ሓንቲ ክስታይ የብለይን፣ ከምቲ ክብሎ ዝፀናሕኩ እዩ፣ ኣይንፈላለይን። ግን ናብቶም ዝሓቱ እሞ ዝፈላሊ ዝመስል ግን ጭብጢ ክነቕርብ ክንበቅዕ ኣለና። ሓደ ክልተ ሰለስተ ሃገራት ዶ ጭብጢ ምሃብካና? ሃገር ነይረን ዝጠፍኣ ዝተሸጣ። ኦኬ፣ ኣነ መጀመርያ ንመዕፀዊ ንመደምደምታ ነዚኣ። እወ፣ መጀመርያ፣ እቲ ንሱ ዝሓተቶ፣ ከም ሕቶ ቅኑዕ እዩ፣ ካበየናይ ዝምባሌ መፂኡ ብዘየገድስ እቲ ዮናስ ዝበሃል። ግን ንሕና መጀመርያ መረዳእታ ሃሰስ ኢልና ንደሊ፣ ናብ ሃገርና ኢና። ዋላ ዘረባ ኹን፣ ምስላ ኹን፣ ገለ ኹን፣ መረዳእታ ኹን፣ መጀመርያ ኣብ ሃገርና ኢና ንደሊ እሞ፣ እንድሕር ስኢንና ኣብ ሃገርና ናብ ካልእ ንኸይድ። መጀመርያ ዝተሸጠት ሃገር እምበኣር ኤርትራ እያ። ደጋጊምና ተዛሪብናያ ኢና። ስለዚ ንኤርትራ እንድሕር ከም ሃገሩ ዝወስዳ ኮይኑ፣ ኤርትራ፣ ሸይጦማ እዮም፣ ናብ ኢትዮጵያ ሸይጦማ እዮም። በዓል ኣሜሪካ ኮይኖም ምስ በዓል ሃይለ ስላሴ ኮይኖም ኢትዮጵያውያን ከም ንኸውን ገይሮምና፣ ሓያል ማሕበረ ኣንድነት ከም ዝፍጠር ገይሮም፣ ነተን ካልኦት ኤርትራን ኤርትራውያን ዝብላ ከም ዝሃድማን፣ ከም ዝእሰራን፣ ከም ዝምቁሓን፣ ከም ዝጠፍኣን ገይሮም፣ በዚ ምኽንያት እዚ ከዓ እዩ ሰውራና ተጀሚሩ ማለት እዩ። ብዘይ ምኽንያት ኣይኮነን። ስለዚ መጀመርያ ተሸጠት ሃገር ኤርትራ እያ። ንኻልኣይ ግዜ ድማ ሕጂ፣ ናብቲ መስርሕ እቲ ትርከብ ኣላ። ንኻልኣይ ግዜ ከዓ እንደገና ንቃለስ ኣለና። ብቕልፅምና ኣምፂእናያ። ዓለም ኤግዛምፕል ከነምፅእ እንድሕር ንደሊ ኮይና ከዓኒ፣ ኦኬ። ኣብ ኢስተርን ብሎክ ናይ በዓል ዩጎዝላቪያ ዝነበረ ባልካናይዜሽን ሕጂ፣ ሽዱሽተ፣ ሸውዓተ፣ ሸሞንተ ዝኾነ ሃገራት እዚኣተን በዓል ክሮኤሽያ ኣሎ፣ በዓል ሰርቢያ፣ በዓል ሞንቴኔግሮ፣ በዓል ኮሶቮ፣ በዓል ስሎቫንያ፣ በዓል ቦዝኒያ ሄርሰጎቪና፣ ማሴዶንያ፣ እዚአን ኩላተን እዚኣተን ሕጂ ዩጎዝላቪያ ተባሂለን እየን ዝኸዳ ነይረን ማለት እዩ። ቅድሚኡ ሃገራት ናተን ኤንቲቲ ነይርወን። ኣብ ዝለዓለ ደረጃ ይብፅሓ ኣይብፅሓ ብዘየገድስ ናተን ኤንቲቲ ነይርወን። ኣብቲ ካልኣይ ውግእ ዓለም ሳት ግን በዓል ማርሻል ቲቶ ዝዓበየ ናይ ሰርቢ ሓይሊ ዝነበረ ዓምፂፁ፣ ኣብቲ ሓንቲ ቁፅፅር ስለ ዘእተወን እንደገና ብግዜ በዓል ክሊንተን ከዓኒ እቲ ባልካናይዜሽን መፂኻ ዓደን ሒዘን ኣለዋ፣ ኣብ መስርሕ ርከብ፣ ዕብየት ርከብ ኣለዋ ማለት እዩ። ሶቪየት ዩኒዮን ኦኬ። በዓል ንሕፅር ኣብዚኣ፣ ኣብዚ ጥራይ ተኸይድና ነዊሕ ንኸይድ ኣለና። ሬዲ ፕሊስ። ኣገዳሲ እዩ። ኖ፣ ኣገዳሲ ኮይኑ ኣይኮይኑሲ ታይም እዩ ንዓይ ማተር ፋክተር ዝኾነኒ ዘሎ። ሳምታይምስ ከምኡ እዩ ትግበረኒ። ምኽንያቱ ድሕርቲ ኢምፖርታንት ዝኾነ ጭብጥታት ከነቕርብ ዘይንኽእል ኮይንና ንስለ ግዜ ጥራሕ ኣይኮንኩን። እቲ ጭብጢ ኣቕሪብካያ ኢኻ። እታ መጀመርያ ዝተሸጠት ሃገር ኤሪትራ እያ። ጽቡቕ ኣለኻ። ኤሪትራ ኸዓ ኣቦታትና እዮም ሸይጦማ ነይሮም፣ ብገርሆም ይኹኑ ብፍልጠቶም ይኹኑ። ዋላ ሶቪየት ዩኒዮን እምጽእ ኣለኹ። ስለዚ ንህዝቢ እየ እምበር ንዓይ ኣይኮንኩን ዝዛረብ ዘለኹ። ስለዚ you have to give me chance ኣብቲ ኢምፖርታንት ዝኾነ። ኦኬ፣ go ahead. እዋ፣ ከምዚ ሓውና ዝበሎ ከዓኒ፣ እቶም ሕቶ ድሓቶ ተሃሉ ኣይተሃሉ፣ ሃገራት ይሃልዋ ኣይሃልዋ ብዘይገድስ፣ እዚ ሰብዚ እሸጥ ኣለኹ ኢሉ እዩ፣ ፒሪየድ። ኤምባሲታት ክኸፍቱ ኣለዉ ኢልካ እንታይ ዕባ ምኽንያት እዩ? ኤምባሲ ከፈት ወላ ኣደ ከፈት፣ ንሱ እቲ ክገብሮ ዝኽእል ይገብሮ ኣሎ። ስለዚ ኤርትራዊ ኩሉ ደው ክብል ኣለዎ። ኦኬ፣ ወዳእ እያ ረድኢ። እወ፣ ሕጂ ክላበወካ ናዝ፣ I would like to give my advice፣ እቶም ኢምፖርታንት ዝኾኑ ነጥብታት ኣብ ግምት ከተእትዎ። ሶቪየት ዩኒዮን ሕጂ 15 እየን ነይረን ማለት እዩ። 15 እየን ሶቪየት ዩኒዮን ዝበሃላ ዝነበራ። እዚኣተን በዓል ኣርሜንያ፣ ኣዘርባይጃን፣ ቤላሩስ፣ ኤስቶንያ፣ ጆርጅያ፣ ካዛኪስታን፣ ኪርጊስታን፣ ላትቪያ፣ ሊትዋንያ፣ ሞልዶቫ፣ ራሽያ፣ ታጂክስታን፣ ቱርክሜኒስታን፣ ዩክሬን፣ ኡዝቤክስታን። እዚኣተን ሕጂ እዚአን ኩለን እዚኣተን እቲ ዝሓየለ ራሽያ እዩ ነይሩ ማለት እዩ። ዓምፂፅወን ነይሩ ማለት እዩ። ኣብ ዝተወሰነ መድረኽ ብግዜ በዓል ጎርባቸቭ ከዓኒ እቲ ዝረኣኹሞ ኮይኑ ማለት እዩ። ፔሪስትሮይካ ዝብል መፅሓፍ ጎርባቸቭ ፅሒፉ። ፔሪስትሮይካ ማለት እንታይ እዩ? ሪፎርሜሽን። ሪፎርም ኮይኑ ኣሎ እዚ ኩነታት እዚ ኢሉ ርእይቱ ሂቡ። ዋላ ከምኡ ክገብር ከሎ ንሱ ነዚ ክሰማማዕ ከሎ ምስ ኣሜሪካ፣ ንኣሜሪካ እውን ነቒፍዎም ኣየመስገኖምን። ምኽንያቱ ክሕግዝዎ ዝደልዩ ዝነበሩ ነገራት ነይሩ፣ ኣይሓገዝዎን። ክሪቲሲዝም ሒዙ እዩ ዓሪፉ ዘሎ። ኣሎ ከማን ኣይሞተን ኣሎ። ስለዚ ክርከበሉ ዝኽእል መገዲ እንድሕር ህልዩ ኮይኑ ከማን እንታይ እቲ መፅሓፍካ ፀሓፍካ? ኣነ ኣንቢበ እየ እቲ ፔሬስትሮይካ። ኣንቢብና ኢና፣ ኣነ እውን ኣንቢበ እየ። እኮ። ስለዚ ከምዚ ዝኣመሰለ ኤግዛምፕልስ ኣምፂእና ኢና ነቶም ዝሓቱና፣ ዋላ ምስ ህግደፍ ተፀጊዖም ይሕተቱ ብዘየገድስ፣ እቲ መልሲ ናትና ነቲ ክፈልጥ ዝደሊ ብሸነኽና ዘሎ እዩ እምበር ንዕኦም እዩ ማለት ከስምዕ ኣይክእልን እዩ። ገሊኦም ብመርገፅ ምስ ኢሳያስ ጠጠው ኢሎም ክማጎቱ ከለዉ፣ ንሕና ከዓ ብመትከል ምስ ኤርትራ ጠጠው ኢልና ክስታት ነቕርብ፣ ንህዝብና ከዓ ክፈልጦ ዘሎ ከም ዝፈልጥ ንገብር ማለት እዩ። እሞ ኣይተሓዘለይ። ራይት። እቲ ኣናሊሲስ ኣሕፅሮ ጥራይ ዝብለካ ዘለኹ ኣነ እምበር ካልእ ጉዳይ ኣይኮነን። ፍረወይኒ፣ thank you። ኦኬ፣ ብሩኽ መዓልቲ፣ thank you። Yeah, you too። ኣብ ላይን ዘለኻ? ኣነ ዶ ኾነ ይመስለኒ? መን ኢኻ? ዳዊት ዲኻ? ተስፋ ልደት እየ። ተስፋ ልደት፣ መርሓባ። ኦኬ፣ ሓንሳ ጽንሓን ተስፋ ልደት። ኣነ ዶ ኾነ ይመስለኒ? ሓንሳ ጽንሓን ተስፋ ልደት። ኣብ ላይን ዘለኻ ሕጂ ዘእተኾ መን ኢኻ? መብራህቱ። መብራህቱ ክጽበየኻ፣ ተስፋ ልደት ኣሎ ቅድሜኻ። ተስፋ ልደት፣ እታ ናትካ ኮምፒውተር ሚዩት ግበራ። ኢኮ ትገብር ኣላ።